sabras dumera hagare eritra nabele befagraz tqatale nfagri eritra zel alam znabr zematat zeme tsalim kohu ፌዴሬሽን ኮንፌዴሬሽን መስማማትና የመሬት ልውውጥን በአማራጭነት መጠቀም እንደሚገባ ተናገሩ። ጠቅላይ ሚኒስትሩ ያለው ምርጫ አንደኛ ፌዴሬሽን ኮንፌዴሬሽን አሰብ የማናት ጊዜ ፍጅንጂ የባህር በር እንዳጣን አንቀርም። የመሬት ልውውጥን በአማራጭነት መጠቀም እንደሚገባ ተናገሩ። ጠቅላይ ሚኒስትሩ ሰላም ካሰብን ከኛም ከነሱም ሚዛኑን በጠበቀ መንገድ እየተጋራ መኖር አለብን እንጂ የኢትዮጵያ የተፈጥሮ ወሰን ሆኖ ኖሯል ይኖራል ይላል። ዊዝደም ነው። ሰላም ተኸታተልቲ ናይ ቻነል ከመለኹም ከመይ ትኾኑ ሰናይ ክትኮኑ ናይ ወትሪ ምንዮተይ እዩ። መቸም ኣብዚ እዋን እዚ ብተደጋጋሚ መንገዲ ኣብ ሚድያ ከም ንሪኦ ዘለና ጉዳይ ናይዛ መደረ ካብ ዘስምዓላ ኣቢ ማለት እዩ ጉዳይ ቀይሕ ባሕሪ ኣብታ መደረ ጥራይ ዝጀመረት ወይ ከሃንደበት ተዛረቦ ከም ዘይኮነ ንነዊሕ እዋን ዝተቐረቡሉ ከም ምዃኑ ዘርኢ ብዙሕ ምልክታት ንርኢ ኣለና። ንሱ ድማ ኣብዚ ቀረባ እዋን ኣብዚ ቀረባ መዓልትታት ክግበር እዩ ዝበሃል ዘሎ ዓብዪ ወታደራዊ ምርኢት እውን እንተኾነ ንዕኡ ክገብር ብዙሕ ወታደራዊ ኣፅዋርን ብዙሓት ወታደራትን ሰልፍታትን ከምኡውን በረራ ናይ ነፈርቲ ኣብ ኣዲስ ኣበባ ብዝሒ ከም ዝረአ ዘሎ ይንገራሉ። ካብኡ ብምቕፃል ድማ ኩሉ ዓይነት ጎስጓሳት ብቴሌቭዥናት ብመደበራት ነቲ ሰራዊቱ ሞራል ናይ ሰራዊት ንምዕባይ ብዙሕ ዘመተ ተገይሩ ከም ዘሎ ንርኢ ኣለና። ገለገለ ሓበሬታታት ከም ዝወፁ ዘሎ ኣቢ ኣብ ብርቱዕ ነውፂ ከም ዘሎ ኢቨን ኣብቲ ውሽጡ ኣብታ ውሽጢ ፓርትናቱ ኣብ ብልፅግና ትብል እውን ብዙሕ ምትእምማን ከም ዘይብሉ ዝሕብር ሓበሬታ እውን ይወፅእ ኣሎ። ሓደ ኣገዳሲ ክልተ ሪፖርት ክንርኢና ሎሚ ካብ ኣሜሪካን ካብ ኤሮፓን ዝወፀ እዩ ዝበሃል ብዛዕባ ኣቢ ንቐፃልነቱ እንታይ ዝመስል መደምደምታ በፂሖም ከም ዘለዎ ክንርኢና ክልቲኡ ድማ ዝተፈላለየ ርእቶ ዘለዎ ኢና ክንርኢ። ብምቕፃል ብወገን ሕጊ ከም ዝንሪኦ ዘለና እቲ ባሕሪ ይግባአና ክብሉ ከለዉ ክኢላታት ሕጊ ናይ ኤርትራውያን ድማ ብትኽክል እቲ ሕጊ ዓለም ነቲ ሕጊ ከተኽብር ድልውነት ኣለዋ ድዩ ብኸመይ ተሰሪሕሉ ቅድሚ ሕጂ ንዝብል ድማ ክንርኢና። ስለ ዝተፈላለየ ሓበሬታ ኣዝዩ ኣገዳሲ ነዚ ኩነታት መብርሂ ክኾነና ዝኽእል ቀሪበ ኣለኹ። ላይ ግበሩ ትዕግስቲ ጌርኩም ተሪኹም ድማ ብዙሕ ክንመሃረሉ ንኽእል። መጀመርያ እስከ በዚያ ንጀምር። The map of Ethiopia which clearly outlined the borders between Eritrea and Ethiopia. At the same time, it outlined the borders of administrative regions in Ethiopia. እዚ መደረ ናይ ፕሬዚደንት ኢሳያስ ኣበይ ናይ መድረክ ከም ዝገብሮ እርግፀኛ ኣይኮንኩን፣ ግን ድሕርቲ ናይ ኩናት ናይ ዶብ ዝነበረ 1999 ዝነበረ ኩነታት ክኸውን ይኽእል እዩ። እንታይ ዝብል ዘሎ ኢትዮጵያ ኣብ ዝሓለፈ ታሪክ ናታ ናይ ክልተ ወለዶ ተመሊስና እንተሪእና እዩ ዝብል ካርታ ናታ ንኤርትራ ዝሓወሰ ካርታ ይነበራን። ስለዚ እቲ ካርታ ናታ ኣብ ዘመን ሃይለ ስላሴ ኢቭን ኣብ ካልእ ዶኩመንት ከም ዝረኽቦ ኣብ 1919 ኣብቲ ሊግ ኦፍ ኔሽንስ ዝበሃል ቅድሚ ናብ ዩናይትድ ኔሽንስ ምቋሙ ድሕሪ ካልኣይ ቀዳማይ ኩናት ዓለም ማለት እዩ ኢትዮጵያ ናብቲ ውድብ ክትኣቱ ክትሓትት ከላ ትጥቀመሉ ዝነበረት ካርታ ናይ ኢትዮጵያ ንኤርትራ ዘይእተወ እዩ። ስለዚ ብውሕዱ ቅድሚ 100 ዓመት እውን ተተዛረብና ኢትዮጵያ ክትዛረብ ከላ ካርታ ናይ ኤርትራ ዘእተወ ካርታ ኣይነበራን። ስለዚ እንታይ ዝብል ዘሎ ፕሬዚደንት ኢሳያስ ካርታ ናይ ኢትዮጵያ ካብ ቀደም ንኤርትራ ዝሓወሰ ኣይነበረን፣ እቲ ዶብ ድማ ንጹር እዩ ነይሩ እዩ ዝብል ዘሎ። ስለዚ ታሪካዊ ብፅሒት ኣለና ዝብልዎ ኣብ ታሪኹን ዝተመርኮሰ ከም ዘይኮነ ብውሕዱ ኣብ ዝሓለፈ 100 ዓመት ማለት እዩ። ንቐፅል እስከ ንእሽተይ ንስማዕ እዩ። Ethiopia 13 or 14. This never altered. This map is in the minds of everybody who has gone through the last two generations in Ethiopia and Eritrea. What has changed? Nothing has changed. Haile Selassie's government has never changed maps, not at all. In fact, they consolidated the colonial treaties by the maps produced with the assistance of mapping missions from this nation and from other countries. Mengistu came to ally himself with the former Soviet Union and produced
maps and maps and maps, but never altered the borders between Eritrea and Ethiopia. ኣብ ግዜ ሃይለ ስላሴ እቲ ዞባታት ይኹን እቲ ናይታ ካርታ ማፕ ብዝኾነ ይኹን ኣይተቐየረን። እዚ ድማ ኢቨን እቲ ፌደሬሽን ከፍርሶ ከሎ እውን ሓድሽ ካርታ ሓድሽ ኣመላኻቕታ ናይ ዞባት ኣይገበረን። ስለዚ ኣብኡ ዝተቐየረ ኩነታት የለን። ድሕሪ እውን መንግስቱ ምስ መፀ እውን እንተኢልና ብዙሕ ካርታታት እኳ እንተገበረ ነቲ ቦርደር ነቲ ዶብ ግን ዝቕይር ዝኾነ ነገር ኣይተገበረን እናበለ ንጹር ዝኾነ ታሪኻዊ ሰነድ ወይ ታሪኻዊ ምጉት ይገብራሉ ፕሬዚደንት ኢሳያስ ማለት እዩ። ንውሕ ዝበለት ቪድዮ ግዜ እንተረኺብና ክምለሰላ ኢና። ገለ ካብቲ ኣብዚ እዋን እዚ ኣብ ኢትዮጵያ ዝግበር ዘሎ ፕሮፓጋንዳዊ ጎስጓሳት ነቲ ሰራዊት ንምልዓል ዝጥቀሙሉ ዘለዉ ንእሽተይ እስካ ክንርኢ። እዚ ድማ ኣገዳስነት ኣለዎ ምስቲ ምንቅስቃሳት ናይ ሰራዊት ዝበሃል ዘሎ ወገን ኤርትራ ተሓሒዝና ድሓር ክንርዮ ስለ ዝኾና ደስ ያለኝ በጣም ትልቅ ነገር ነው። ትልቅ ክብር የተሰማኝ በጣም ደስ ብሎኛል። እጅግ በጣም አድርጌ አመሰግናለሁ። ያው ያመንሽበትን ነገር መስራት፣ እውነትና ኢትዮጵያዊነትን ማስቀደም በሂደት ያው ውሎ ቀን ጠብቆ እንደዚህ ያሸልማል ብዬ አስባለሁ። ስለዚህ የሆንሽው መሆን፣ እውነትን አምኖ መናገር፣ ኢትዮጵያዊነትን ኢትዮጵያን አስቀድሞ መናገር ውሎ አድሮ ይሸልማልና ያኮራል። በዚህም በጣም ክብር ተሰምቶኛል። በጣም ነው ደስ ያለኝ። ኖርማሊ እኔ የወታደር ልጅ ነኝ። ውትድርናን በወሬ ሳይሆን ኖሬው ነው ማቀው ሶንታይምስ ጎ ያው ይሄ ነገር ይደር እንታይ ይገብርሎ ከምዚ ብውሩያት ሰባት ገይሮም ነቲ ሰራዊት ናይ ኢትዮጵያ ሞራሉ ኣብ ታሕቲ ደረጃ ከም ዘሎ ኢትዮጵያውያን ኣብ ዝተፈላለየ ወገን ይዛረቡ። ንሱ ድማ እቲ ኣብ ፋኖ ሕፅር ዝበለ ታሪክ ክበኩም ወይ ገምጋም ክበኩም ኣብ ትግራይ ውግእ ክካየድ ከሎ ኣብ መንጎ ፌደራልን ትግራይን ብዙሕ ኣካል ናይቲ ሰራዊት ፌደራላዊ መንግስቲ ሰራዊት ተጋሩ ነይሮም እዮም። ዓዶም ክዝመት ከሎ ዓዶም ክሮም ከሎ ኣብቲ ፌደራላዊ ሰራዊት ዘይደስከሉ ዝነበሩ ፅቡቅ ክስምዖም ኣይክእልን። ስለዚ ኣብቲ ፌደራላዊ መንግስቲ ዘሎ ሰራዊት ኣጠማምታ ናቶም ካል እዩ። ኣብ ኦሮሞ ግፍዒ ክፍፀም ከሎ እቶም ደቂ ኦሮሞን ከባቢ ኦሮሞን ዝኾኑ ኣብቲ ናይ ፌደራል ሰራዊት ዘለዎም ትዕዝብቲ ይኹን ገምጋም ወይ ከዓ ርኢቶ ፅቡቅ ክኸውን ኣይክእልን እዩ። ኣብ ኣምሓራ ዝካየድ ዘሎ ውግእ ድማ ሕጂ ወይ ከዓ ምስ ፋኖ ዝግበር ዘሎ እቶም ተወለድቲ መበቆል ናይ ኣምሓራ ዘለዎም ኣብቲ ናይ ፌደራል ሰራዊት ዘለዉ ፅቡቅ ክስምዖም ኣይክእልን እዩ። ብዙሕ ምስጢራዊ ሓበሬታ እውን ክወፅእ ከም ዝኽእል ርዱ እዩ። ስለዚ እቲ ኣቕዋም ናይቲ ሰራዊት ወይ ከዓ ኣቃውማ ናቱ ኣብዚ እዋን እዚ ኣብ ፅቡቅ ስለዘየለ ብውሩያት ሰባት ገይሮም ነቲ ሞራል ንምሕያል እዮም ዝገብሩ ዘለዉ። ካልእ እውን ሓድሽ ሰራዊት ንምቁፃር ምክንያቱ ንቀይሕ ባሕሪ ውግእ ክገብር እየ እንተኢሉ እውን ዝኾነ ኢትዮጵያዊ ምስኡ ክስለፍ ከም ዘይክእል እዮም ዝብሉ ዘለዉ። ምናልባት ገለ ካብቶም ናይ ኦሮሞ ህዝቢ እንተረኸበ እዩ ዝበሃል ዘሎ ረግልናል ብለን አይደለም፣ ግን ከኢትዮጵያ መከላከያ ሰራዊት ጎን መቆም ከኢትዮጵያ ጎን መቆም ስለሆነ ነው ከጀግና ሀገር መከላከያ ጎን ይቆምኩትና በጣም ደስ ብሎኛል። ኢትዮጵያ እንድትቀጥል ካለን ጽኑ ፍላጎት የተነሳ መከላከያ ሰራዊትን ሁሉ ጊዜ አለንና ወጣው እና እንደማደጌ ቤተሰቦቼም አያቶች ተነበሩ እና ስለነበሩ የሀገሬ መከላከያ ሰራዊት ነው። የዚህ ሰራዊት አካል መሆን ህልም ነበረኝ። ያ ሳይሆን ቀርቶ ዛሬ ደግሞ በዚህ እድሜ የክብረ በዓል መሆኔ ትልቅ ደስታ ነው የተሰማኝ። ብዝተፈላለየ መንገዲ ነቲ ናይ ውግእ ፕሮፓጋንዳ ናቶም ኣምሕያልን ኣብ ምብርታዕን ከም ዝርከቡ ክንግንዘብ ክኢልና ኣለና ማለት እዩ። እንታይ ክንርኢና ሕጂ መጀመርያ እቲ ብዛዕባ ታሪክ ክዛረቡ ከለዉ ኣብ ክልተ ሪፖርት ከያተና ከለና መጀመርያ እዚ ናይ ታሪክ ዝብልዎ ዘለዉ ወይ ከዓ እዚ ብሕጋዊ መንገዲ እቲ ባሕሪ ይምልከተና ክብሉ ከለዉ ናይ ብሓቂ ይኽእልዎ ድዮም ወይ ከዓ ትሕጊኸ እንታይ ይብል ቅድሚ ሕጂኸ ከምዚ ኣጋጢሙ ድዩ ብኸመይ ከመዕለቡ ተገይሩሉ ወይ እንታይ ተገይሩሉ እስከ ካብ ናይ ሕጊ ክኢላን ናይ ዲፕሎማሲ ክኢላን ኤርትራዊ ዲፕሎማት ኣብ ስዊድን ዘሎ ካብ አይ ቲንክ ሙሴ ኤፍሬም እስከ ንስማዕ ብቀዳማይ እውን ንእሽተይ ክፋል ኣምፂልኩ ነይረ። እዚኣ ክፋል ግን ኣምፃኹልኩም ነዋሕ ቪድዮ ስለ ዝኾነት ነንእሽተይ እናምፃኹልኩም ክኸይደ ንስማዕ ፕሊስ። ካብዚ ብዙሕ ክንመሃሮ ንኽእል ኣሎ። ሪል ኤግዛምፕልስ ነዚ ኩነታት ናትና ድማ ብትኽክል ክገልጽ ዝኽእል እዩ። እቲ ናይ ሕጊ መንፅር ሕጂ እውን ክንደግም ሓንቲ ሕግቶ ኣላ ክዝመፀትለይ ግድን ሕግት ኣለዋ እውን ኢለ ዝኣምን ኣለያ። ሕጊ ናይ ዓለም ሕጊ ተደናግጥነት ኣለዎ ድዩ ምስ ብዝሒ ህዝቢ ጭካኔ ኣለዎ ድዩ ኣብ ልዕሊ ውሑድ ህዝቢ እቲ ሕጊ ንዋንነት ዝምልከት ሕጊ ሲ ተሓደ ይብዛሕ ይሃብትም ተሓደ ይንኣስ ይድከ ይዘርድ እዩ ሕጊ። እቶም ኣብቲ ዓለም ዘለዉ እቶም ሓያላት ሃገራት ፖለቲካዊ መርገፂታቶም መምስ ግዜኡ ስለ ዝቕይሩ ንፈልጦ ነገር የለን። 10 ዓመት ምስ ኢትዮጵያ ወጊኖም ወብዙሕ ህዝቢ ስለ ዝኾነ ናብ 150 ሚሊዮን ካል ይኸይድ ስለ ዘሎ ይግብኦ ኢሎም ተፀቐቱ ንፈልጦ ነገር የለን። ሕጊ ግን ህዝቢ ኢትዮጵያ ይበዝሕ ስለ ዘሎ ምስኡ ይድንግፅ እዩ፣ ምስኡ ይውግን እዩ። ህዝቢ ኤርትራ እንዳባሓደ እንዳደኸመ ይኸይድ ስለ ዘሎ ንዕኡ ይንዕቆ ድዩ ይናኣሶ ድዩ ይምንጥሎ ድዩ እቲ ሕጊ የዛረብ ዘለኹ ቀዳማይቶም ከምኡ ክብሉ ዝኽእሉ ኣካላት ኣብ ከባቢ ኣለዉ ንሳቶም ክርግር ገብሩ ኣሜሪካ ብጅቡቲ ኣላ፣ ቻይና ብጅቡቲ ኣላ፣ ስዑዲ ብጅቡቲ ኣላ፣ ዩናይትድ ዓረብ ኤሚሬት ተሰጋስ ቀረባ ግዜ እውን ነራ፣ ቱርኪ ብተኸባበላ። ስለዚ ኩሉ ተሓያል ትጎንበለ ዝብል ኣብ ዓለም
أفتح خباب اللهم زنت أخذ كل يوم قرش ما نجيبوتي سلزي جيبوا تويام كمان ما هفتهم ونيرو ما بقى رجست توصلوا بركز على كنا حاجات عندهم ونبرت دوبي بالناس بتجيبوا كوس من معلو هم من الصومالي لاند هم من مسكينيا سلزي اليوم من دحقوا ينو دما مس إثيوبيا هذا التعب بخزي برأي سلام انتاي حزب إثيوبيا كل تزبز حزب بأفريقيا فيني ونكالوت حاجات عنه حزب إثيوبيا كون مولو حزب برازيل زخون حزب كون فرد ناي برازيل حزب سلزي 100 مليون حزبين نزار ولا زلنا اليوم نبرت كوت ولد اليوم بعنا صبون على صبوني ግን ሰማም ምሳና እዚ ናትካ ክስታይ ሃቦ ግን ኣይባህልኒ ኣምታ ወስደካ መስለካ እንተ ሕጊ ተዓለም ለኻዊ ሕጊ ኩሉ ግዜ እቲ ከምፅደል እንዲ ትቆመሉ እንተደልዩ ናብ ናይ ዓለም ለኻዊ ሕጊ የብለካ ከም ዘንሪዮ ዘለና ኣብዚ ከባቢና ኣብ ማእከላይ መብራቕ ኣብ ራሻ ትሪኦ ኣለካ እንተደልዩ ዓለም ለኻዊ ሕጊ ይጥቀስ ዓለም ለኻዊ ሕጊ እኮ ነቲ ክስዕር ዝደሊ ጥራይ ኣይኮነን ሕጊ ጠቐሚ ዋላ ነቲ ዝሕተት ዘሎ ንብረትካ ረክብ ዝበሃል ዘሎ እውን እቲ ዓለም ለኻዊ ሕጊ ይምልከቶ እዩ ስለዚ ንኤርትራ ንኸይምልከታ እንድዩ ንኢትዮጵያ ድዩ ዓለም ለኻዊ ሕጊ ዝምልከታ ንሕና ታሪክና ተመሊስና ክንሪኦ እንድሕር ኮይና ውፅኡ ተባሂሎም ካብ ልኡላውነት ሃገር ኤርትራ ኣይወፁን ዓለም ለኻዊ ሕጊ እንጂ نعوه كمان نعود አይፋል ይባላሉ መሬቶም የተባሂሉ እሞ ተሰማሚዕኩም ሊኦም ውፁ ዝበሎም ማሕበረሰብ ዓለም እኮ የለን እንታይ መስለካ እቲ ዓለም ለኻዊ ሕጊ ከም ዝሎምን ናይ ፖለቲካ ጣልዓ እንዲሁ ንኽጣዕሉ ዕሉ ዝጥቀሙ እዮም ዋላ ኣብ ኣሰባ ኣሕመድ ከማን ቁርብ ዝንጥር ኣቢሉ ነይሩ እንታይ ኢኻ ትብሎ ናብ ሕጊ ዓለም ገለመለ ንክኸይድ ሕጂ ሕጊ ዓለም ንዓኻ ንክትጥቀመሉ ኢልካ ትዛረቡ ነገራት እንታይ እምበር ናይ ብሓቂ ተረዲእዎ እንድሕር ኮይኑ ዋ ነቲ ሕግታት ዝጠቕሶ ነበረ ወይ ነቲ ነቲ ዓለም ለኻዊ ሕጊ ዝብሎ ነበረ ንዕ ፅቡቅ ጌሩ እንድሕር ጠሚትዎ ምስ ኤርትራውያን ጌርካ ተዛተዩ ዝብሎ ስለዚ ኣነ ፀገም የብለይን ከም ኤርትራዊ ፀገም የብለይን ኤርትራና ኮፍ ኢላ ተዛትያ ስምዕዎ እዚ ብጣዕሚ ኣገዳሲ ካብ ምሁራት ናይ ኤርትራ ካብ ተረካብ ሰብ ወይ ካብ ተራ ሰብ ዘይኮነስ ክኢላታት ናይ ዲፕሎማስን ናይ ሕግን ይዛረቡ ኣለዉ ስለዚ ነፍሲ ወከፍ ሰብ ድማ ኣብዚ እዋን እዚ ንቕሓት የድልዮ ምክንያቱ ክዛረብ ተኮይኑ ብፍልጠት ክዛረብ ስለ ዘለዎ ኩሉ ኣፍሪቃ ከተገልግል ከምዚ ኢትዮጵያውያን እውን ዘለዎም ፀጋታት ሓይሊ ዝዓዲ ዋላ ገለመለ ምስ ካልኦት ሃገራት ክንካፈሉ እዚ ግን ገለመለ ምስ ካልኦት ሃገራት ክንካፈሉ እዚ ግን ብድሌት ናይ እቲ ሰዓት እንተኮይኑ ብድሌት ናይ ኢትዮጵያ እቲ ባሕሪ እንተኮይኑ ብድሌት ናይ ኤርትራ ይኸውን ዘለዎ ስለዚ ክንዮ እዚ ሕጊ እንተሎ እንድሕር ኮይኑ ይምሃሩና ተምሃሮ ንኸውን ፀገም ኣይኮነን ኣብቲ ዝነበረ እዚኣ ካልአይቲ ሕጂ ዝሓታ ኣዝያ ኣገዳሲ ዘረባያ ንዓ ሰሚዕና ናብ ኔክስት ክንሰግር ኢና ዝቐረበ መደረ ነቲ ዋና ናይቲ ባሕሪ ንህዝቢ ኤርትራ ኣብ ስልጣን ዘለውን መንግስቲ ኤርትራ ሓቲቱ ዝረኽቦ መልሲ ይኮነን ገሊፁ ምሕታቱን ዘይምሕታቱን ቀለም ምቕራቡን ዘይምቕራቡን ኣይኮነን ገሊፁ ንሕዳን ኤርትራ ኮይኑ ቀዳማይ ጠመተ ዋላ እውን ምስቶም ካልኦት ሕጂ እቲ ዘረባ ከምዚ ኣብ መሬት ኣብ ህዋ ደርቢኡ ሰብ ከዓ ንክባልዓሉ ንክዛረበሉ ንክካትዐሉ እዩ ተገይሩ ዘሎ ወይ ተደልዩ ዘሎ ብዘለካ ፍልጦ ምስ ኤርትራ ተዘራሪቦም ይኾኑ ዶ ትብል ስለዚ ኣሉታዊ መልሲ ዝተዋህበ ክኸውን ይኽእል ዶ ኢልካ ትግምት ዋላስ ከምቲ ቀድማ ቢሉ ክግለፅ ዝፀንሐ ፖለቲካዊ ፅምሕነቱ ዓብዪ ይኹም ስጉምቲ ወሲዱ ዘሎ ኢልካ ትኣምን ገሊኦም ፖለቲካዊ ተንተንቲ እንታይ ክብሉ ሰሚዐ እዮም መስለካ እዚ ካብ ሓቲት ናይ መንግስቲ ኤርትራ ሓቲቶም ሲ መልሲ ይረኽቡን ግን ኣነ ዝፈልጦ ካልእ ሕጊ ካልእ ንወስካ እንታይ መስለካ ታሪክ እንዳተተሓሓዝካ ንጉስ ክስቶዶ ኣደይ ክስቶዶ እንዳተባህለ ዋላ ሕቶ ናይ ሶማሊላንድ ባሕርታት እውን ክድለያ ቀኒየን እዩ ሕጂ ከምኡ ይኮነን ካባና ይመሃሩ ስለምንታይ መስለካ ንሕና ነዛ ሃገር እዚኣ ሃገር ንክንገብራ ልኡላውነታ ነፃ ልኡላዊት ንክትከውን ንሓሙሽተ ሚእቲ ዓመት ተጋደልና ህዝቢ ስለ ዝኾንና ንሕና ክንሕብሮም دينا هنا يدلنا هنا خاين هذا لكن هنا لنا نقدر كوفي ناخذ تقرباتنا لا تزاتهم ساتهم مس كم يجرنا بحبا بعد كيني وزجن ان منجستي ارترا تزاريبنا الناس اللي زي ملسنا ولا انت ملسنا كا ماليس كار اي خا بدي اي دبلوماسيه ومربات كير كا تزاربو تفتن بركه مزز قبل لو اديس ابا ما الاليبون ترقيبو مدك اسين تاي خاطلو حيالات تقومتي يلكا قيح بحري يلكا انت واتوتكوس نهزبي ኢትዮጵያ ከመውረሮ ይኸል ይበኹም እንዳበልካ ዝወፅእ ስትራቴጂ ምስ ኤርትራ ኣይኮነን ኣብ ከባቢ ኣይዋስን ከምኡውን ሓንቲ ነገር እውን ተጠቐሳን ኣይ ብጣዕሚ ዝገርመትኒ ነይራ ንውድብ ሕብረት ኣፍሪቃ ተቂስዎ ናይ ውድብ ሕብረት ኣፍሪቃ ቻርተራት ፅቡቅ ጌሩ ፈልጡ እዩ ዝብል እምነት የብለይን ኣነ ዋላ ማዕከል ናይ መደበር ናይ ውድብ ሓድነት ኣፍሪቃ ኣዲስ ኣበባ ይኹን እምበር ሓደ ካብቲ ቻርተራት እንታይ እዩ ንልኡላውነት ሃገራት ምኽባር ንናይ መግዛእታዊ ሕግታት ውዕላት ዘይምፍራስ እዩ ዝብል ስለዚ ንኣበ ቁርብ መማኸርኩ ኣነ ክሕልፍ ይብሉ እንታይ ኢኻ ትብሎ ምሽት ኣቢሉ ካብ ቤት ፅሕፈቱ ነተን ቻርተራት ፅቡቅ ጌሩ ተደንበበን That's very good. ብጣዕሚ ፅብቕቲ ዘረባን ርእቶን ኢና ሪና ዘለና so ከምዛ ዝረአኹማ ፅፉፍ ዝኾነ መልቲ ግዜ እንተረኺብና ኔክስት ኮሽን ዘላቶ ክንሪኦ ክንፍትን ኢና ምክንያቱ ንውሕ ስለ ዝበለ ብዙሕ ሰብ ካይርዮን እዩ ዘሎ ኣገዳሲ ትምህርቲ ክነሱ ሰብ ኣይርዮን እዩ ዘሎ ከየድኩም ኣብ ተረና ምቡሉእ ትሕሱ እንተረኣኹሞ እውን ኣዝዩ ደስ ይብለኒ ምክንያቱ ኣዝዩ ብቁዕ ዝኾነ ብቋንቋ ዲፕሎማስን ሕግን ስለ ዝኾነ ትዘረባ ካብ ተራ ሰብ ዝመሰሎ ዝዛረብ ማለት እዩ ላይክ ግበሩ ሕጂ ኣገዳሲት ሓበሬታ ክንሪና ፕሊዝ አቅል ጌርኩም ስምዑ let's go to this one ስለ ራሳቸውም ያለ
أبزيا أقداس ريبورت حنتي نا أوروبا حبرتنا أمريكان كنسمعنا تتعزبتناتهم أب إثيوبيا انتاي كم زلون أب أبي انتاي كم زخوني كنرينا كالي دما حاد فلوي ريبورت نا أمريكا زوز أبز غربا معلتون نعون كنرينا مستيناي بوليتيكانيات نا أمريكا دما بغربا تحاز ريبورتات يزي نسمع سقو كوديو سلا راساچوم ያለቅሱ በዚህም ነጋቸውን አብዝተው የሚፈሩ የሆኑ እዚህም እዛም የተፈጠሩ አንዳንድ ሚዲያዎች አሉ። እነሱ ዝም ብለው እንደ ቁራ የሚጮሁትን እየሰማ አንዳንድ የብልጽግና ደጋፊ ትንሽ የተዘናጋ ይመስላል። ሙሽራው ሊመጣ ይችላል። ሙሽራው ሲመጣ ከወዲሁ መዘጋጀት ነው። ሙሽራው ይመጣል። ዘይቱን አዘጋጅቶ መጠበቅ ያንዳንዱ ዜጋ ድርሻ ነው። ገለታው ቀደም ሲል የሚያልከው ነገር አለ። ምናልባት ወደዛ በቀጥታ እንደሚቀጥለው ርዕሰ ጉዳይ ያንደረድረናል። ዋዜማ የተሰኘው የድረገጽ ሚዲያ ላይ አንድ ሪፖርት አይቼ ነበር። ሪፖርቱ ምዕራባውያን መንግስታት ስለ ኢትዮጵያ አሁን ስላለው ወቅታዊ ሁኔታ ያላቸውን አቋም በተመለከተ ደረሰኝ ያለውን መረጃ ነው በዝርዝር ያወጣው። በዚህ መረጃው ላይ አውሮፓዎች ለሁለት መከፈላቸውን ይገልጻል። አሜሪካ አሁን ካለው ሁኔታ አንፃር ጉዳዩን እንዴት እንደየተመለከተችው እንዳለ So had a report yom ዝትንትኑ ዘሎ ኣብዚ ሪፖርት ድማ ክረክበይ ካልኩን actually ግን ብዙሕቲ ሓበሬታታት confidential ስለዝኾነ ወይ ካ ኣዝዩ ብዙሕ ስለዝኾነ እቲ ዶክመንት ንኩሉኻ ከም ሲንግል ሰብ ኮይንካ ክትረክበይ ትኽእል ኢኻ ካብ ሚድያታት ወሲድካ ግን ንምንታይ ጠቕመኒ እዚ ሕጂ ከም መበገሲ ኣርእስቲ ክኾነና ዳ እምበር ምስቲ ንሪኦ ዘለና ናይ ጂኦፖለቲካ ምንቅስቃሳት ንኸተንብቦ ካብቲ ዝገብርዎ ዘሎ ፅንሕ ኢለ ስለምንታይ እዚ ዝብልዎ ዘለው ኣብ ኩንነት ተመርከሰ ምዃኑ ካብ ዜሮ ተበጊሶም ይዛረቡ ከምዘ የለው ኣብቲ ተግባር ኣብ መሬት ካብ ዝረኣናዮ ምንቅስቃሳት ከነተሓዞ ኢና። ስለዚ ክልተ ዓይነት መርገፂ ኣብ ክልተ ዝተመቕለ ርእይቶ ኣሎ። እንታይ ትርእይቶስ ከንስማዕ ንቐፅል ሕጂ። ጮች ያላቸውን እየጠቀሰ ነው በሪፖርቱ ያቀረበው። በእርግጥ እኛ ከዚህ አንጻር ብዙ የተራራቀ መረጃ ነው ያለን። ከዋዜማ አንጻር ሲታይ እኛ ጋር ያለው በዋዜማ በኩል የሚገለጸው ምናልባት የምንጮች ሁኔታ ተለያይቶ ከሆነም ይሄንን ነገር በደንብ ማጣራትም የሚያስፈልግ ነው። ነገር ግን አውሮፓዎች ለሁለት ተከፍለዋል። ገሚሶቹ በኢትዮጵያ ያለውን ሁኔታ አሁን ያለውን አገዛዝ እንደው እንዳይሰበር በማድረግ ዲፕሎማሲያዊ ጫና ከማድረግ ይልቅ እያባበሉ ነገሩን ሽግግሩ እንዲመጣ ማድረግ ነው። ኢትዮጵያን ከዚህ ቀውስ መታደግ ነው። አለበለዚያ የስደተኞች ጎርፍ እኛኑ ነው የሚያጥለቀልቀው የሚል ስጋት ውስጥ ገብቷል የሚል ነው። አንዳንዶቹ ደግሞ የለም ይሄ ስርዓት ለሽግግር ዝግጁ አይደለም፣ ጠንከር ያለ የዲፕሎማሲ ጫና በመፍጠር ኢትዮጵያ ከመጣባት ቀውስ መታደግ ይኖርብናል የሚል ጠንካራ አቋም እንደያዙና ለሁለት እንደተከፈሉ ይገልጻል። እቲ ኩነታት ካብ ተግባራውነት ካብቲ ምንቅስቃስ ናቶም እውን ከተተንብሆ ትኽእል ኢኻ ክልተ ዓይነት መርገፂ ሒዞም ይኸዱ ኣለው ናይ ኤሊት ወይ ከዓ እቲ ናይ ፖሊሲ መደበር ናይ ኤሮፓ ሓደ ኢትዮጵያ ፅቡቅ ከምዘየላ ይርእይዎ ኣለው። ኦኬ ኩሉ ነገር ናይ ኢትዮጵያ ናይ ኣቢ ይርእይዎ ኣለው። መጀመርያ ዓብ ተስፋ ስለ ዝገበሩ ናይ ኖቤል ፕራይስ ሂቦሞ ናይ ሰላም ኣምባሳደር ብዙሕ ራእይ ነይርዎም ብፍላይ መንግስታት ናይ ፈረንሳይ ናይ ጀርመን ከምኡውን ጥልያን ሰለስቲኦም ናይ ኢንቨስትመንት ዕድል ክረኽቡ ኣብቲ ሃገር ኢንቨስት ክገብሩ ብዙሕ ፅዒሮም እዮም። ብዙሕ ናይ ኢኮኖሚ ናይ ካልእ ዴሌጌሽን ናቶም ሰዲዶም እዮም። እንተረኣይዎ ግን ሓደ ኣብቲ ኩናት ናይ ትግራይ ዝተገበረ ኮምፕሊት ኣንፃሩ ጠጠው ኢሎም እዮም። ነቲ ዝገብርዎ ዝነበረ ሓገዛት እውን ደው ኣቢሎሞ ነይሮም እዮም። ስለዚ ናይ ትግራይ ግን ጠጠው ምስ በለ ቁሩብ ዕድል ሂቦሞ ነይሮም ከም ብሓድሽ ምስ ክሰርሑ ዋላ እኳ ካብኦም ሓጊዝ እንተነበረ ከም ብሓድሽ ዳግመ ግምት ሂቦም ሓገዛት ሂቦም ኣለው። ክሪእዎ ከሎ ግን እቲ ኣብ ኣምሓራ ዝግበር ዘሎ ኣብ ካልእ ዞባታት ዝግበር ዘሎ ሕጊ ኣልቦነት ናይቲ ዓዲ እናራእይዎ ድማ ኣብ ኣሰካፊ ኩነታት በፅሑ ስለ ዘሎ እንታይ ዝብል መርገፂ ሒዞም ኣለው። ገሊኦም እዚ ሃገር እዚኣ ብዝኾነ ይኹን ዋጋ ክትፈርስ የብላን። ስለምንታይ ኤሮፓ ሃገር ክትፈርስ ከላ ቀዳማይ ግዳይ ናይ ስደተኛታት ስለዝኾኑ ዘለው ኣብታ ዓዲ ሓደ ፖሊስ ኣብዚ እዋን ናይ ስደተኛታት ተሪና ድማ ኤሮፓ እንታይ ትብል ዘላ ከድና ነቶም ሃገራት ኣብ ዓዶም ስታቢሊቲ ከም ዝህልዎም ክንገብር ኣለና። ምክንያቱ እቲ ፀገም ኣብቲ ዓዲ እንተተፈሪሱ ኣባና ዝመፅእ ኣብዚ ክንፈትሖ ስለዘይንኽእል ብምባል ብዝተኻለ መጠን እቲ ሃገር ክትረጋጋዕ ዝፍትን ወገን ኣሎ። እቲ ካልእ ግን እቲ ኩነታት እናርኣዮ ኣቢ ከሕውዮ ከምዘይክል ፅኑዕ ንስማዓዮ ብናይ መንገዲ እዩ ዝኽየድ ዘሎ ክሪና እቲ ሓበሬታኻ ካብ ከመይ ዝመፀ ምዃኑ ፅቡቅ ጌር ከብርሃልና እዩ። የትኛው ነው ትክክል እውነት ትክክል? ይሄኛውም በአሁኑ ሰዓት በአውሮፓ አባል ሀገራት መሀል ያለ ልዩነት ነው። እሱም በደንብ በድጋሚ መፈተሽ የሚያስፈልግ ነው። በአሜሪካ በኩል ያለውን ተመሳሳይ ነው። በአብይ ላይ ተስፋ እንደቆረጡ ይገልጻል። አብይ ለቀጠናው በጣም አደገኛ እንደሆነ ያስቀምጣል። ግን የሚረከብ ኃይል፣ ሽግግሩን የሚመራ ኃይል፣ ኢትዮጵያን ወደሚቀጥለው
ሰላማዊ ምዕራፍ የሚወስዳት ኃይል በሌለበት ይህን ሰው የመንካት የበለጠ ቀውስ ይፈጥራል። ብወገን አሜሪካ እንተራናውን ዝተፈራረቀ ርእይቶ እዩ ዘለዎም በቲ ሓደ ኣብቲ መጀመርያ ምስ ኤርትራ ዝገበሮ ኣቢ እሞ ምስ ፕሬዚደንት ኢሳያስ ኮይኑ ኣብቲ ዞባ ብዝኸዶ ዝነበረ ኣንጻር ኣሜሪካ ንኣሜሪካ ኣንጻራ ብዙሕ ጎስጓስ እውን ገይሩ ነይሩ ስለዚ ኣብ ገለ ፖይንት ኣሜሪካ ምልክት ሕቶ ገይሮም ከም ዝነበሩ ከኣልይዎ እውን መደብ ገይሮም ይሰርሑ ከም ዝነበሩ ምናልባት ፅንሒልና ግዜ ተረኺብና ክንሪኦ ኢና ከም ካልኣይ መንገዲ ግን ኣብዚ ሕጂ ድማ ምስኦም ተመሊሱ ክሰርሕ ይፍትን ዘሎ ስለዚ ኣሜሪካ ዓያሺ ይኮኑን ይርእይዎ ኣለዉ እቲ ኩነታት እዚ ሰብ እዚ መትከሉ ንፁር ዘይኮነ ኣብ ዝኾነ ይኹን ግዜ ድማ ምሳና ክሰርሕ ናፈተኑ ድማ ምስ ቻይና ድማ ዓብ ዲል ይገብር ኣሎ ምስ ራሽያ ርክብ ይገብር ኣሎ ኣብታ ትመፅእ ዘላ ሪፖርት ክንሪኣ ኢና እዚኣ ስለዚ ኣሜሪካ ዋላ እኳ ሕጂ ኣምባሳደራ ሰዲዳ እንተላ እንታይ ዓይነት ኣቢ ገይም ክፃወት ይፍትን ኣሎ ካብኡ ንላዕሊ ግን ንሳቶም እንታይ መርገፂ ክህልዎም ከም ዝኽእል ክንሪኢና ፕሊስ ላይ ግበሩ ኣይሆብ ኣቕሊ ጌርኩም ትሰምዑ ኢትዮጵያም ትሰብራለች የሚል ስጋት አላቸው ነው የሚለው። እኛ ባለን መረጃ እንዲህ አይነቱ ስጋት እንዳላቸው በተወሰነ ደረጃ እናውቃለን። ግን እየሰሩበት እንዳለ ኢትዮጵያ ላይ ሽግግር እንዲመጣ ሌላው ቀርቶ ፋኖን በፊት እንደ ጭራቅ ሲመለከቱ የነበሩ አሜሪካውያን አሁን በጣም ተገርመውበት እንዳለ እየሄደ ባለው ርቀት እያደረገ ባለው አጠቃላይ ዲሲፕሊን የተሞላው የውጊያ ስልት በጣም እንደተደነቁ ነው የምንሰማውና ምናልባት እኚህ ምዕራባውያን መንግስታት አካባቢ ያለው የተዘበራረቀ አቋም በኢትዮጵያ ያለውን የሽግግር ሁኔታ ምን ሊያደርገው ይችላል ብለህ ታስባለህ? በትክክልም ያለውን ነገር በዋዜማን ሪፖርት እንደ እንትን እንሰደውና ምን ማለት ይቻላል? በዚህ መልኩ አውሮፓውያን ለኢትዮጵያውያን ምዕራባውያን መንግስታት ለኢትዮጵያ እንታይ ሕጂ እቲ ኩነታት ብሓፈሻ ብዙሕ ነገር እንዲክበሃለላ ዝኽእል ሕጂ እቲ ናይ ኣቢ ኣካይዳ ኩሎም ይርእይዎ ኣለዉ ኣብዚ ዝሓለፈ እውን ኣምፅአኩም ነይሩ ኣብ ትዊተር እውን 2-3 ግዜ ሓበሬታ ወፂኡ ኣሎ እቲ ናይ ኣምሓራ ኤሊት ኣብ ኣሜሪካ ዘሎ ብዙሕ ሎቢ ይገብር ከም ዘሎ ብዙሕ ፃዕሪ ይገብር ከም ዘሎ ምስ ፖለቲከኛታት ናይ ኣሜሪካ ምስ ኣባላት ናይ ባይቶ ናይ ኣሜሪካ ይራኸብ ከም ዘሎን ከም ዝበሎ ድማ ሓቅነቱ ምናልባት ኣብ ካልእ ግዜ ክንረጋግፅ ክንፍትን ኢና ኣብ ልዕሊ ፋኖ ዝነበሮም ካብ ሓደ ኣሉታዊ ናብ ኣወንታዊ ይቕየር ከም ዘሎን ኣፋኖ ዝኸዶ ዘሎ መንገዲ ሰብኣዊ መሰላት ብምኽባር ፅፈት ናይ ቃልሱ ገለመለ ግፍታት ዘይፍፅም ብምዃኑ ስለዚ ምናልባት እቲ ናይ ኣምሓራ ኣተሓሳስባ ድማ ሓንቲ ኢትዮጵያ ዝብል ከም ምዃኑ መጠን ኣብ ከምኡታት ምናልባት ናብ ኣምሓራ ገጾም ክዘዝዩ ይኽእሉ እዮም ምክንያቱ ኣቢ ነቲ ሃገር ክቋፀራን ሓደ ክገብራ ከም ዘይክእልን ፅንዒ ኢሉ ክገልፀልና እዩ ክንሰምዖ ኢና እዚኣ ኣገዳሲት ሪፖርት ኮይና ረኺበያ ምስቲ ኣብቲ ጂኦ ፖለቲካ ናይቲ ዞባ ዝንቀሳቐስ ዘሎ ድማ ኣተሓይስካ ክትሪኦ ከለካ ትርጉም ኣለዎ እነዚህ ሀገራት እነዚህ አውሮፓውያንም የሆኑ አሜሪካ ጥልቅ ጥናት ያጠናሉ መሳይ አንዳንድ ጊዜ ኢትዮጵያውያን ከሚያውቁት በላይ በጥልቀት ነው የሚያጠኑት ሪጂናል ኢንተረስት በተለይ አሜሪካ አላት እንደምታውቀው የሴኩሪቲ ኢንተረስት ነው ያላትና ዋናው የአሜሪካ ትልቁ ኢንተረስት እዛ ላይ ጸጥታ ነው እና ከዚህ አንፃር ግምገማ ያካሂዳሉ ሁሉ ጊዜም ጥናት ያካሂዳሉ እና so ክምለሳይና just one second so እንታይ ብልዘን እዩ መጀመርያ ኣሜሪካ ይኹን ኤውሮጳ ብዛዕባ እዚ ዞባ እዚ ይኹን ብዛዕባ ካልእ ዞባ ኣዝዩ ጥልቂ ዝኾነ ሓበሬታን መፅናዕትን እዮም ዘካይዱ ስለዚ ብርግፅ ከም ኣበዓል ኢትዮጵያ ዝኣመሰለ ሃገራት ድማ ብቐሊሉ ኣዝዩ ጥልቂ ዝኾነ ሓበሬታ እዩ ዘሎ ምክንያቱ ብዙሓት ኤንጂኦስ ኣለዉ ኣብዛሕ ናይ መንግስታውያን ትካላትን ካልእ ማሕበራትን ገለን ስለ ዘለዉ እቶም ኤንጂኦ ድማ መብዛሕትኡ ግዜ ስርሖም ስለያዊ መርበብ ስለ ዝኾኑ ጥልቂ ዝኾነ ሓበሬታ ናይቲ መንግስቲ እዮም ዘለዎም ስለዚ እንታይ ዝብል ዘሎ እቲ ንሳቶም ዝህብዎ ገምጋም ካብቲ ህዝቢ ኣብ ውሽጢ ሃገር ዘሎ ዝፈልጦ ንላዕሊ እዩ ኣሜሪካ ድማ ብፍላይ ኣብቲ ቦታቲ ናይ ዞባዊ ቦስ ዓይነት ወይ ከዓ ሴኩሪቲ ናይቲ ዞባ ፀጥታዊ ሓይሊ ስለ ዝኾነ ረብሓናታ ናይ ፀጥታ ጥራይ ኣብቲ ቦታት ኣሜሪካ ብተደጋጋሚ ነጊረኩም ኣሎ ናይ ቁጠባ ይኹን ናይ ካልእ ራእይ ብዙሕ የብሎም ኣብዚ ኣብ ዝሓለፈ ዓመታት እውን ከምኡ ነይሩ ስለዚ ክሳብ ክንዱ ዝኾነ ናይ ፀጥታዊ ምንቅስቃስ ናይቲ ዞባ ብረቂቕ እዮም ዝፈልጥዎ እዩ ዝብለና ዘሎ ላይክ ንግበር ንቐፅል ድማ መድ በዛ ሪጅን ላይ በተለይ የኢትዮጵያን ከሪጂናል ጉዳዩን በኋላ ማንሳት እንችላለን ግን አሁን በውስጥ ጉዳይ ላይ ባለፉት 5 ዓመታት ጸጥታ ማስከበር እንዳልቻለ ጸጥታ የማስከበር አቅሙ በጣም ዝቅተኛ እንደሆነ ኮንሰንሰስ ቢልደር እንዳልሆነ ኮንሰንሰስ ወይ መግባባት በአገሪቱ ውስጥ ማምጣት እንዳልቻለ
የፖለቲካ ፋክሽኑን መስፋት እንዳልቻለ ማጥበብ እንዳልቻለ በደንብ ተገንዝበውታል። አውሮፓውያንም አሜሪካውያንም ተገንዝበውታል። እያደር ቁልቁል እንደሆነ የሚነዳው በደንብ ነው ያዩት። እዚያው ጽብቕቲ ትዕዝብትን ሪቶንያ ዝባዘሎ እንታይ ዝብል ዘሎ ሓደ ካብቲ ንነዊሕ ዝዕዘብዎ ዘሎ መጀመርያ ኣቢ ትማሊ ኮነ ናብ ስልጣን መፅኡ 5 ዓመት ገይሩሎ። ስለዚ ብቅዓት ናቱ ናይ ምሕደራ ናይ ርግኣት ናይ ፀጥታ ናይ ካልእ ረብሓታቶም 5 ዓመት ርዮም ኣለዉ። ኣብዘን 5 ዓመት እዚ ሃገር እዚኣ ኣብ ከመይ ኩነታት ነይራ? ቅድሚኡ ምናልባት ሓደ ቅድሚኡ ዝነበረ ዲክታተርሽፕ ወይ ከዓ ሓደ ፓርቲ ሙሉእ ሓይሊ ዝነበሮ ወታደራዊ ሓይሊ ዝነበሮ ስርዓት ነይሩ ናይ ወደብ ኣብ ዝሓለፈ ክንደይ ዓመታት ብጀካ እቲ ናይ 98 ዝነበሮ ኦፍኮርስ ውሽጣዊ ፀገም ኣይነበሮ ማለት ኣይኮነን፣ ግን ብገምጋም ክትሪኦ ከለካ እቲ ሃገር ፀጥ ዝበለት ሃገር ኣካይዳ ዝነበረ ሃገር እያ ነይራ። እዚ ኣቢ ካብ ዝመፅእ ግን ካብ ሓደ ክራይሲስ ናብ ካልእ ክራይሲስ ካብ ካልእ ክራይሲስ ናብ ካልእ ክራይሲስ ስለዚ ሓደ ኣብቲ ዞባ ዝተፈላለዩ ዓይነት መርገፂ ክህልዎ ይርኢ ኣለዉ። ምስ ዝተፈላለዩ ሓይልታት ድማ ክከራፈስ ይርእይዎ ኣለዉ። ስለዚ ኢትዮጵያ ከም ዓባይ ሃገር ኣብቲ ዞባቲ ምስ ካልኦት ዞባታት ሽርክነት ኢትዮጵያ ቀደም ንኤርትራ ከነፅል ከሎ ኣብ ካልእ ዞባታት ግን ሓውሲ ርግኣት ዓይነት ነይርዎ ክትብል ትኽእል ኢኻ። ኣብዚ ናይ ዘበን ኣቢ ግን ምስ ኩሎም ወገናት ኣብ ምትፍናን ከም ዘሎን ኢቭን ኣብ ውሽጢ ዓዲ እውን ኮንሰንሰስ ወይ ከዓ ሓበራዊ መርገፅን ሓበራዊ ስራሕን ሓበራዊ መዕለብን ከብፅሓ ከምዘይካለ ነቲ ሃገር ስለዚ ንኣቢ እኹል ግዜ ተዋሂብዎ ከምኡ ድማ መትከላት ናቱ እውን መርገፂ ናቱ ንፁር ከምዘይኮነ ካብ ሓደ ናብ ሓደ ሓይሊ ኣብ ውሽጢ ይኹን ኣብ ደገ እውን እንተኾነ ዝቀያየር ፖሊሲ ዘለዎ ዘተኣማምን ኣሜሪካውን ኣሜና ምስ ክሰርሕ ከምዘይትኽእል ምክንያቱ ናብ ቻይና ገፁ ናብ ብሪክስ ኣትዩ ናብ ቻይና ይኸይድ ኣሎ ምስ ራሽያ ዲል ይገብር ኣሎ ናይ ኒኩለራውን ናይ ገለመለን ናይ ካልኦት ዞባታት እውን ምስ ኢማራት ገለመለ ስለዚ ብቐሊሉ ናብ ኩሉ ክኸይድ ከም ዝኽእል ስለ ዝፈልጡ እዚ ድማ ብዓይኒ ካልእ መፅናዕቲ ናይ ሲኣይኤ እውን ክንርኢና ፅኒሕልና ክንሪኦ ኢና። ስለዚ እዚ ኣሜሪካ እንታይ ዓይነት ትዕዝብቲ ክህልዋ ከም ዝኽእል ኣብ ልዕሊኡ ምንፃር የድሊ ኣሜሪካ ኩሉ ግዜ ንረብሓ ናይ ኣቢ ዘይኮነስ ንናታ ረብሓ እያ ትግደስ ብዋጋ ናቱ ዲ ብዋጋ ናይ ህዝቢ ኢትዮጵያ ብዋጋ ናይ ቀረን ኣፍሪቃ ይግድሶም ረብሖም ከውሕዝ ኣለዎም። ስለዚህ ከዚህ በኋላ ይሄንን ሰው እንደገና እንደግፈዋለን የሚሉበት ምዕራፍ ላይ አይደሉም። አሁን ይሄንን ግምት ሶርሱ ላግኝቶ ሊሆን ይችላል ዋዜማ ሬዲዮ፣ ግን ይሄንን ግምት የነዚህ ሀገራት አቋም ነው ብዬ አላምንም። ምክንያቱም አይተውታ በደንብ ነው የተገመገመው፣ በደንብ ነው ያዩት። አሁን ደግሞ ሪጂናል በሆኑ ጉዳዮች ላይ ከባድ ስጋት ነው ያመጣው። ባለፈው ጊዜ እኮ አሜሪካ መግለጫ አውጥታለች እኮ በተለይ ከኤርትራ ጋር የሚኖረው ግንኙነት አስደንግጧት ጦርነት እንዳይገባ ማለት ነው አብይ። ስለዚህ አሁን የሚያመጣቸው ደግሞ ይሄ ቀይ ባህር ኢንተረስት አለኝ የሚለው ሪጂኑን በአጠቃላይ ኢንስቴብል ሊያደርገው የሚችል እንደሆነ በደንብ ነው ያጠኑት። ስለዚህ ይሄ መንግስት ብሓፈሻ እቲ ኣሜሪካ ይኹን ካልኦት ሓይልታት ነዚ ናይ ዓቢ ምሕደራ ክሳብ ክንደይ ሓደ ግንኙነት ክህልዎ ከም ዝኽእል ኣብ ዝሓለፈ ምስ ኤርትራ ኣብ ዝነበሮ ድሮ ገምጊሞም ኣሎ። ኤርትራ ኦልሬዲ ንፁር መርገፂ ኣንፃር ኣሜሪካ ኣለዋ። ስለዚ ሰፕራይዝ ኣይኮነን ንዖም። ኤርትራ በንጫሩ ከማን ኣብቲ ንሳ ተኣምነሉ መርገፂ ደሪቓ ትኸይድ ሃገር ምዃና ፕሪዲክትብል ዝኾነ ኣካይዳ ኣለማ። ፖለቲካ ድማ ፕሪዲክትብል ሰብ ይፍተ እዩ። ዋላ ፀላኢኻ ዘይርገፅ ዘይቅየር መርገፂ እንተለዎ እቶም ካልኦት እውን ሓደ ንፅፉፍ ዝኾነ ኣረዳድኣ እዩ ዘለዎ። ነቲ ሃገር ይሃስያ እዩ ብርግፅ ንኤርትራ ሃስይዋ ኣሎ ንነዊሕ እዋን ከም ትንፀል ገይርዋ ኣሎ። ኣቢ ግን ደረቕ ዝኾነ ወይ ከዓ ሓደ ንፁር ዝኾነ መርገፂ ስለዘይብሉ ነቶም ምዕራባውያን ሃገራት ስግኣት እዩ። እዚ ሓደ ክኸውን ከሎ ካልኣይ ነዚ ዘንፀባርቕ ሓበሬታ ድማ ካብዚ ናይ ፎሬን ፖሊሲ ዝብል ሓደ ዶኩመንት ካብቲ ናይ ፎሬን ፖሊሲ ጨንፈር ናይ ኣሜሪካ ዝወፀ ሓበሬታ ክንሰመይና ንከታተል። በተከታይነት ወደ ያዝንላችሁ አሁን እጃችን ወደ ገባው ሚስጥራዊ መረጃ እንለፍ። አሜሪካ በአስቸኳይ መወገድ ያለባቸው መንግስታት ብላ ዝርዝር ስታወጣ የአብይ አህመድ መንግስት በግንባር ቀደምትነት መፈረጁ 4 ኪሎን አስደንግጧል። የቀበጡ ዕለት ሞት አይገኝም እንዲሉ በታሪክ አጋጣሚ እጁ ላይ የገባውን ስልጣን በአግባቡ መጠቀም የተሳነው የኦሮሞ አገዛዝ ከስልጣን የሚወርድበትን ቀን በራሱ እጅ እያፋጠነው ይገኛል። አብይ አህመድ የስልጣኔን ቆይታ እዚ ናይ ፎሬን ፖሊሲ መምርሒ ናይ ኣሜሪካ ድማ እንታይ ዝብል ዘሎ እዚ ድማ ኣቢ ስርዓት ናይ ኣብ ኢትዮጵያ ዘሎ ነቲ ዞባ ይኹን ካብኡ ወፃኢ ድማ ሓሊፉ ናብ ውሽጢ ኣሜሪካ ንፀጥታ ናይ ኣሜሪካ ስጋት ዝፈጥር ኣካይዳ ኣለዎ ይብሉ ኣለዉ። እንታይ እቲ ስጋት ዝፈጥረሎም ንኣሜሪካ ድማ ሕጂ ራእይዎ እንታይ ምዃኑ ቬሪ ኢምፖርታንት ሰፖርት ግበር ላይ ግበር ድማ ያሳጥራል። የያዝኩትን ርኩስ እቅድ እንዳልፈጽም እንቅፋት ይሆንብኛል ባለው የአማራ ህዝብ ላይ በራሱ ሰዓት በከፈተው ጦርነት አጠፋዋለሁ ባለው ኃይል እየተለበለበ ይገኛል። ከጥፋቱ የማይማረው ይኸው የኦሮሞ አገዛዝ
ባህር ተሻግሮ በታላላቅ መንግስታት ደጃፍ የለኮሳቸው እሳቶች መጥፊያውን እያቀረቡት ይገኛሉ። ዛሬ በተሰማ 4 ኪሎን ባሸበረው አስደንጋጭ መረጃ አብይ አህመድ የምስራቅ አፍሪካ ቀጠና አሸባሪ እንደሆነ አሜሪካ ይፋ አድርጋለች። የአሜሪካን መከላከያ ሚስጥራዊ መረጃዎች ለመሰለል ሙከራ ያደረገው የኦሮሞ አገዛዝ ከአሜሪካ የጠበቀው ግብረ መልስ ምን ነው እጄን በሰበሰብኳስ ብሎታል። ኣብዚ ዝተፈላለየ ሓበሬታ እዩ ዘሎ ሓደ ኣቢ ከምቲ ኣቐዲምና ዝረኣናዮ ንጹር ዝኾነ ኣካይዳ ወይ ካብ መትከል ስለ ዘይብሉ ወይ መርገፂ ናቱ ምስመን ምዃኑ ስለ ዘይፍለጥ ዓብ ስጋት እዩ ንኣሜሪካ ምክንያቱ ኣሜሪካ ኣብ ኢትዮጵያ ሓደ ፕሬዲክትብል ወይ ከዓ ንሳቶም ክግምትዎ ዝኽእሉ ኣካይዱ ኩሉ ንረብሖኦም ዘገልግል ሓይሊ እዮም ዝደልዩ ዘለዉ ኣቢ ድማ ከምቲ ንሪኦ ዘለና ኣብ ዝተፈላለየ መንገዲ ናብ ቻይና ዝኸዶ ዘሎ ፖሊሲ ናቱ ንኣሜሪካ ኣዝዩ ስጋት እዩ ስለዚ ምስ ኣሜሪካ ጥቡቅ ዝምድና ከለዎ ምስ ራሻ ዘለዎ ዝምድና ምስ ቻይና ኣብዚ እዋን እዚ ድማ ኣሜሪካ ከምዚ ናብ ቻይና ክትከይድ ትኽእል ኢኻ ገለ ኣይኮነን ዳርጋ ምስ ቻይና ኣብ ዓብዪ ምትፍናን እያ ዘላ ስለዚ ምሳና እንተዘይኮንካ ፀላኢና ኢኻ ዝብል መርገፂ እዩ ዘለዎ ኣሜሪካ ዊዛቶር ምሳና ወይ ፀላኢና ማለት እዮም ስለዚ ምስ ቻይና ዝገብሮ ዘሎ ዝምድና ኣቢ ድማ ዝለዓለ ኢንቨስተር ናቱ ቻይና ኣብቲ ዓዲ ንቻይና ድማ ክኸስራ ይፍትን እዩ ዘሎ ስለዚ ምስ ኣሜሪካ ዘለዎ በቲ ፎሬን ፖሊሲ ናይ ኣሜሪካ ዓብ ስጋት እዩ ካልእ ኣብ ዝሓለፈ ዋና ምፅልኩም ነይረ ሓደ ስርዓት ናይ ኣቢ ዝተሓባበር ሰብ ካብ ስለያዊ መርበብ ናይ ኣሜሪካ ኣብ ሲኣይኤ ዝሰርሕ ማለት እዩ ምስጢራዊ ሓበሬታ ንመንግስቲ ኣቢ ይህብ ከም ዝነበረ ተፈሊጡ ድሮ ተታሒዙሎ እቲ ጉዳይ ናቱ ድማ ሓደገኛ ገበን ክኸውን ይኽእል እዩ ናብ ዝለዓለ ታሽሙ ክኸይድ ይኽእል ዝበሃል ኢንቨስቲጌሽን ይካየደሉ ኣሎ ድሮ ኣብ ቀይዳ ኣትዩሎ እቲ ሰብ እዚ እውን እንተኾነ ኣብ ውሽጢ ኣሜሪካ ኣትዩ ንውሽጣዊ ጉዳይ ናይ ኣሜሪካ ጉቦ ብምሃብዲ ብዝተፈላለየ መንገዲ ኢድ ከም ዝነበሮ ኣብ ጉዳይ ናይ ኣቢ ናይቲ ግድብ ኣባይ ዝበሃል ዘሎ እውን ግብፂ ይኹን ኢትዮጵያ ክልቲኦም ኣብቲ ውሽጣዊ ጉዳይ ናይ ኣሜሪካ ኢድ ይእትዉ ከም ዘሎ ዝጠቅስ ሓበሬታ ክንርኢ ኢና ሰብ በየአቅጣጫው በከፈተው ጦርነት የስንቅና ትጥቅ እጥረት ያጋጠመው የአብይ አህመድ መንግስት የምስራቆቹን ሀያላን ሀገራት የሩሲያና የቻይናን የወታደራዊ የጦር መሳሪያ እርዳታ ይሁንታ ለማግኘት አሜሪካን ጨምሮ የበርካታ የምዕራባውያን ሀያላን ሀገራትን ወታደራዊ መረጃ ለመመንተፍ ያደረገው ሙከራ በአሜሪካው ሲአይኤ መክሸፉ ተሰምቷል። ሌላ ሀያል ተብዬው አሜሪካ ግን ሙከራውን እንዲሁ በቀላሉ ማለፍን አልወደደችም። ይልቁንም የአሜሪካው ፕሬዝዳንት ጆ ባይደን ሙከራው በቀላሉ የምናየው አይደለም የጠላቶቻችን የምንጊዜም እቅድ ነው ስለሆነም ለሌሎች ተላላኪ መንግስታት ትምህርት ይሆን ዘንድ የጠቅላይ ሚኒስትር አብይ አህመድ መንግስት በአስቸኳይ መወገድ አለበት የሚል ድምዳሜ ላይ መድረሷን የተሰማው ፎሬን ፖሊሲ ዛሬ ይዞት በወጣው ሚስጥራዊ መረጃ የአሜሪካ መንግስት የስልጣኔ ጠላቶች ናቸው ሲል ከፈረጃቸው መንግስታት መካከል የአልሲሲዋ ግብጽና የአብይ አህመዱ ብልጽግና በግንባር ቀደምትነት ተፈርጀዋል። ለዚህም ነው ባይደን የአብይ አህመድ መንግስት በአስቸኳይ ይወገድ ማለታቸው። የዩኤስ ሴናተር ቦብ ሜንዴዝ ኣብዚ ንሪኦ ዘለና እቲ ሪፖርት ካብዚ ናይ the rise of the new spacecraft regimes ዝብል ሪፖርት ካብ ናይ ፎሬን ፖሊሲ ናይ ኣሜሪካ ዝወፀ ናይቲ ሓላፊ ናይቲ ፎሬን ፖሊሲ ዝነበረ ቼርማን ናቱ ዝነበረ እዚ ሴኔተር ዩኤስ ሴኔተር ቦብ ሜኔንደዝ ዝተባህለ እዩ ነይሩ ንሱ ድማ ሓደ ካብቶም ኣብ ብልሽውና ተኸሲሶም ዘለው መራሒ ናይ ሴኔተር ናይ ኣሜሪካ ዲሞክራት እዩ እዚ ሰብ እዚ ድማ ኣብ ተራ ናይ ኤርትራ እገዳ ኣብ ዝወርደላ ዝነበረ ዓብዪ ኢድ ዝነበሮ ኣብ ጉዳይ ናይ ትግራይ ማለት እዩ ስለዚ ኣብ ውሽጣዊ ጉዳይ ናይ ኣሜሪካ ዝኣትዉ ዘሎ ናይ ግብፂ ኣብዚ ጉዳይ ኣብዚ ሪፖርት እዚ ግብፂ ብዙሕ ኣብ ብልሽውና ምሱ ከም ዝተሳተፈት ኣብዚ ሪፖርት እዚ ዘይኮነ ነዚ ሴኔተር እዚ ግብፂ ካብ ግብፂ ብዙሕ ጊፍትታት ከም ዝወሰደን ንብልሽውና ሓገዝ ብብልሽውና ይሰርሕ ከም ዝነበረን ተኸሲሱሎ ንሱ ድማ ኣብ ጉዳይ ፎሬን ኤድ ወይ ከዓ ናይ ወፃኢ ሓገዝ ኣሜሪካ ንግብፂ ክትባዝ ዝግባእ ዝነበረ ብዝኾነ ይኹን መርገፂ መንገዲ ጠጠው ኣቢላቶ ንዝነበረት ንኽትፍንዎ ብታሕቲ ታሕቲ ግቦ ወሲዱ ከም ዝሰርሕ ዝነበረን ኣብቲ ውሽጢ ብብልሽውና ይሰርሕ ከም ዝነበረን ብተመሳሳሊ ኣብ ጉዳይ ናይ ትግራይ እውን ዋላ እኳ ኣብቲ ክሲ እንተዘየለ ኣብ ጉዳይ ናይ ትግራይ እውን ኣንጻር ኤርትራን ኢትዮጵያን ኣብ ዝገበሮ እውን ኢድ ከም ዝነበሮ ከርየክም የፅንዕ ኢለ ስለዚ እንታይ ማለት እዩ እዚ እዚኦም መንግስታት እዚኦም ክልቲኦም ናይ አልሲሲ ኣብ ግብፂ ዘሎን ኣብን ኣብ ውሽጣዊ ጉዳይ ናይ ኢትዮጵያ ኢድ ዝእትዉ ዘለዉ እዮም ይብልሎ ራሻ ይኹን ቻይና ኣብ ጉዳይ ናይ ኣሜሪካ ብስለያዊ መርበብዲ ብዝተፈላለየ መንገዲ ኢዶም ከም ዝእትዉ ብዙሕ ግዜ እዮም ዝንቀፉ ካብ ኣፍሪካ መፂኦም ኣብ ጉዳይ ናይ ኣሜሪካ ኢድ ዝእትዉ ዘለዉ ብምዃኖም ድማ እዚኦም ክልቲኦም ዳርጋ ተሪር ዝኾነ ርኢቶ ወይ ከዓ ተሪር ዝኾነ ነቐፌታን ስግኣትን ፈጢሩሎም ከም ዘለዎን ንክውገዱ ይኹ ኣለዎም ዝብል እውን መርገፂ ከም ዘለዎ እዩ ዝነግር ዘሎ ኣገይን ውሽጣዊ ጉዳይ ናይ ኣሜሪካ ብትክክል ኩሉ ሰብ ክፈልጦ ይክእልኒ እዚ ሪፖርት ፉል ኣክሰስ ክረክብ ኣይከኣልኩን ግን ኣገይን as you can see እቶም ኣክሰስ ዘለኩም ኮንፈርሜሽን ክትቡና ትኽእሉ ኢኹም
በፎሬን ፖሊሲ መጽሔት ላይ ባሰፈሩት አተታም እንዲህ አይነት ትንንሽ መንግስታትን በፍጹም መታገስ የለብንም፣ በኢንተለጀንስ አቅማቸው ከፈረጠሙት የምስራቁ ጎራ ሀገራት ተልዕኮ ተቀብለው ታላላቅ የስለላ ስራዎችን እየሰሩ ነው ያሉ ሲሆን ስለዚ እዚኦም ሃገራት እዚኣቶም ኣዝዮም ስጋኣት ክፈጥሩና ዝኽእሉ ኢንፊልትሬት ክገብሩ ዝኽእሉ ወይ ከዓ ኣብ ውሽጢ ኣሜሪካዊ ጉዳይ ኣትዮም ዓቕሚ እንተሂብዎም እንተሃልይዎም ብዙሕ ክገብሩ ከም ዝኽእሉ ንኣብነት እቲ ቦብ መነንደዝ ዝበሃል ሰብ ግቦ ካብ መራሕቲ ናይ ግብፂ ከም ዝወሰደ ንሱን ሰበይቱን ዝተፈላለየ ከም ዝወሰዱን ተኸሲሱ ኣብ ቤት ፍርዲ ቀሪቡ ዘሎ ሰብ እዩ ስልጣኑ ክገድፍ ከም ዘይደለየ ሓቢሩ ኣሎ ግን ስቲል እቲ ኩነታት እዚኦም መንግስታት እዚኣቶም ክልቲአን ሃገራት ድማ እንተሪኻየን ኣብ ብሪክስ ኣትየን ኣለዋ ግብፂ ድማ ብካልእ መንገዲ ካብ ኣሜሪካ ኣፅዋር ናይ ኣሜሪካ ንራሻ ሸይጣትላ ወይ ከዓ ሓገዝ ሂባታ ዝብል ክስ እውን ነይሩ ስለዚ ናይ ኣልሲሲ ከምኡውን ናይ ክልቲኦም እዚኦም መንግስታት እዚኣቶም ብዙሕ ኣብ ውሽጣዊ ጉዳይ ናይ ኣሜሪካ ኢድ ከም ዘለዎምን ኣብቲ ናይ ኣባይ ዘሎ ሽምግልና እውን እንተኾነ ዝተፈላለየ ኢድ ኣብ ውሽጢ ፖለቲካ ናይ ኣሜሪካ ብልሽውና ንክግበር ይገብሩ ከም ዘለውን ብሲአይኤ ኣብ ታርጌት ኣትዮም ከም ዘለውን ወይ ድማ ኣብ ትዕዝብቲ ኣትዮም ዘለዎ መንግስታት ከም ምዃኖም ይገልጽ ኣሎ እዚ ሪፖርት እዚ ማለት እዩ በዚህ ዝርዝር ውስጥ ከተካተቱት መንግስታት መካከል ደግሞ ኢትዮጵያ በሁለተኝነት መቀመጧን የተነገረው ኢትዮጵያ አብርሃም ተክሉ በሚባል ሰው አማካኝነት ይህንን ሙከራ እንደፈጸመችም ነው ዘገባው የሚያትተው የአሜሪካን ነገር እዚ ድማ ኣቀዲመው ነጊረኩም ነይረ ሓደ አብርሃም ዝበሃል ኢትዮጵያዊ ዜጋ አብርሃም ተክሉ ለማ ዝበሃል ምስጢራዊ ኣገዳሲ ኮንፊደንሻል ሓበሬታ ስለያዊ ሓበሬታ ናይ ኣሜሪካ ኣውፅኡ ንስርዓት ናይ ኣቢ ኣብቲ ውግ ናይ ትግራይ ዝነበረ ከም ዝሃበን ኣብ ምንቅስቃስ ናይ ሰራዊት ሓቢሩ ኣዝዩ ሴንሲቲቭ ሓበሬታ ኣውፅኡ ይህብ ከም ዝነበረን ገንዘብ ካብ መንግስቲ ኣቢ ከም ዝወሰደን ስለዚ ንብልሽውና ኢዶም ዝሓወሱ መንግስታት ተባሂሎም ኣብ ቀይሕ መስመር ዘለው እዮም ዝበሃል ዘለው ስራ ጠንቀቀው የተረዱ የፖለቲካው ዘርፍ ተንታኞች ታዲያም አሜሪካ እንዲህ የጠላትን አጀንዳ በማስፈጸም የሚተዳደሩ ትናንሽ መንግስታትን በራሳቸው በውስጥ ተላላኪዎች ማጥፋት ላይ ተከናብታለችም ነው የሚሉት We're over her. I want to play some clips from Senator Bob Menendez of New Jersey, who is just so into this. And I don't understand why. And like I said earlier, and you guys will hear this, I've never heard anyone butcher Tigray or Tigrayan like him. And yet he's so unpopular. So ኣብቲ ጉዳይ ናይ ውጋእ ኣብ ትግራይ ዝነበረሉ ኩነታት ሓደ ፖለቲከኛ እዚ አንተ ክንጠቅሶ ዝተዝጠናሕና በብልሽውና ተኸሲሱ ዘሎ ሴኔተር እንታይ ዓይነት ተሳትፎ ከም ዝነበረ ኣቡ ነቲ ትግራይ ዝብል ቃል እውን ከድምፆ ዘይከኣለ ክነሱ ብዛዕባ እቲ ጉዳይ ክሳብ ክንደይ ይዛረብ ከም ዝነበረን ብኡ መንፅር ድማ ኣብ ልዕሊ ኤርትራ ከቢድ እገዳ ክወርድ ከም ዝኽኣለ ከምኡውን ኣብ ኢትዮጵያ ናይ ኢትዮጵያ እኳ ኣሻላሻል ገይሮም ናይ ኤርትራ ግን ፅኑዕ ትዝለዓለ ፅንዓት ዘለዎ ቁጠባዊ ፋይናንሳዊ እገዳ ከም ዝወረደላ በአሜሪካ ይዝከር ንርአዮ ሕጂ በቲ ብልሽውና ወይ ገለ ዝበሃል ከመይ ከም ዝመስል ክትሪእዎ So let's see, what should we play? Okay, let's play what he had to say. And this is in May 2021 when there was a hearing in Congress about Ethiopia. Let's take a listen. Until recently, many of us were hopefully watching a country that appeared to be in the midst of a historic transition to democracy after years of authoritarian rule. Now, a brutal war in Tigray, internationalized by Eritrea's participation, violence, and insecurity in other parts of the country, and rapidly closing political space have given rise to the possibility that Ethiopia is instead on a trajectory towards state collapse. On Tigray, let me be blunt. I see echoes of Darfur. So እንታይ ዝብል ዘሎ ናይ ኣሜሪካ ኣብ 2021 እንታይ ዓይነት መርገፂ ከም ዝነበረ ኣብዚ ቃላቱ ስምዕዎ እታ ሃገር ስቴት ኮላፕስ እታ ሃገር ፌል ክትገብር ቀሪባ ነይራ እዩ ዝብሎ ነይሩ ኣብ 21 ካብዚ ሕጂ ዘላቶ ዝሓሸ ነይሩ ዋላ እኳ ሰራዊት ተፋፋቲዎ እንተነበረ ስለዚ ኣብ ትግራይ ዝካየድ ዘሎ ድማ ብፍሉይ ዓይነት ውግእ ብኤርትራን ብኢትዮጵያን እዚ ኣብ ወርሒ 5 ዝተገበረ ሂሪን ነይሩ ከምቲ ኣብ ዳፎር ቅድሚ ሕጂ ከምኡ ዓይነት ድራማ ገይሮም ነቲ ስርዓት ናይ አልበሺር ከመይ ገይሮም ኣዳኺሞም ካብ ስልጣኖም ዛለይዎ ዝዝከር እዩ ስለዚ ልክዕ the same ድራማ እታ ድራማ ድማ ኣብ ካልእ ቪድዮ ምፅልኩም ነይረ ዝኾነ ስርዓት ክቕይሩ ተደልዮም ናይ ኣሜሪካ ናይ ሲአይኤ መንገዲ እንታይ ትብል ግሰት ሰብኣዊ መሰላት ትብል ኣላ ጀኖሳይድ ህልቂት ይፍፀማሉ ትብል ኣላ ካልእ እውን ጉጉይ ምሕደራ ረብሓ ናይ ህዝቢ ዝጠቅስ ዘሎ ወይ ከዓ ኣሌታዊ ገለመለ ዝብሉ እዚኦም ቃላት እዚኣቶም መጀመርያ መሳርሒ መንግስቲ ከኣልዩ ስርዓት ክቕይሩ ከምኡውን እገዳ ንከውርዱ ዝጥቀምሎም እዮም እዚኣቶም ድማ ብተደጋጋሚ ኣብ ልዕሊ ኤርትራ ዝድገሙ በዚ መንገዲ ዝብሎ ዘሎ ገይሮም ድማ ኣብ እገዳ ከም ዝገበሩ ስለዚ እዚ ሰብ እዚ ኣብቲ ኩነታት ኣብ ጎኒ ትግራይ ከም ዝነበረ ናይ ህወሓት ደገፍ ኣብ ናይ ኣሜሪካ ኣለዎ ክበሃል ከሎ ድማ በትክክል ነዚ ዘንፀባርቕ ማለት እዩ There are reports of extrajudicial killings, sexual violence, forced displacement of Tigrayans. All right, the Tigrayans.
ተጋርያ ነሲልዎም ትግራይ ንምባል እውን ኣይክእልኒ ምክንያቱ ሽዑ ዝተነገሮ ነገር ከም ምዃኑ እዚኣቶም ሰባት ከምዚ ድማ ዕጫ ናይ ሃገራት ጉዳይ ናይ ሃገራት ኣብ ከመይ ኩነታት ከም ዘብፅሕዎ ኩሉ ግዜ ክንርዳእ ክንክእል ኣለና ናይ ኢትዮጵያ መርገፂ ወይ ከዓ ናይቲ መንግስቲ ፖሊሲ ወይ ኣካይዳ እንታይ ከም ዝመስል ኣብዚ ክንርኢና ቅድሚ ምድሓን መጀመርያ ኣብ ናይ ትግራይ ቅድሚ ምስጋርና ናይ ተጋሩ ኤሊት ድማ ሓደ ዘረባ ይዛረብ ኣለዉ ክልተ ነገራት ሰለስተ ነገራት ሸር ክገብር እየ ነዚኣ እናሰማዕኩም ፅንዑ እዚ ድማ ኤግዛክትሊ ዝኾነ ኤርትራዊ ተቃዋሚ ድዩ ገለመለ ምስ ኢትዮጵያ ምስ ናይ ኣቢ ምስ ዝኾነ ስርዓት ዝሰርሕ ናይ ኢትዮጵያ ረብሓ ኩሉ ግዜ ነዚያ ዘረባ እዚኣ ክዝክሩ ኣለኩም ኢሳያስ አይ ዶንት ኬር ግድም ይሰጠኝ ስለ ኢትዮጵያ ነው ስለዚህ ኢትዮጵያ ምንድነው የምትፈልገው በመጀመሪያ ደረጃ ኢትዮጵያ የሚያስፈልጋት የራሷ የሆነ ወደብ ነው የራሷ የግሏ የሆነ ሁለተኛ ለኢትዮጵያ አደጋ የማትሆን ኤርትራን መስራት አለብን በግልጽ ኤርትራ ምንም አይነት ጦር መሳሪያ የሌላት ምንም አይነት ዲፕሎማቲክ ኤምባሲ ምናምን የሌላት ፖሊሷ ከዱላ ውጪ የሌለው ኤርትራ ያስፈልገናል ምንም ለኢትዮጵያ ምንም አይነት የዲፕሎማሲ የኢኮኖሚ የፖለቲካ ስጋት ማትሆን ኤርትራ ፈጥራ ዚያነት በዚያ ኩሉ ግዜ ክዝክርዋ ኢለ የምጽልኩም እንታይ ኢሉ again ኩሉ ግዜ ክዝክርዋ እዛ ላይ ማጠናከር ነው አጠናከር እዚያ ዝብላ ዘሎ ታምራት ነገራ ታምራት ይዝባሃል ቅድሚ ክንደይ ግዜ ተዛረበ ኤግዛክትሊ ኢትዮጵያ ትደልዮ ፎሬን ፖሊሲ ኣብ ኤርትራ ወይ ከዓ ኣብ ኤርትራ ንዝኾነ ይኹን ተቃዋሚ ድዩ ሓይሊ ድዩ ገለ ደጊፋ ስልጣን እንተረኺባ ወይ ከዓ ንሓደ ሰብ እንተደጊፋ ንሳቱ ደልዮ ኣብ ኤርትራ ዝኸውን መንግስቲ እንተኾነ ከምቲ ኣብ ዝበላ ኣብ ገለ ሓዋዊሰ ምስ ኤርትራ ክሕውሳ ምስ ኢትዮጵያ ክሕውሳ ፋሕፋሕ ኣቢለ ዝበላ ኩሉ ግዜ ትምነዮ እሱ ስንተ ዘይኮነ ግን ወላ ሓንቲ ወተሃደራዊ ፖለቲካዊ ዲፕሎማሲያዊ ዓቕሚ ዘይብሉ ንረብሓ ኢትዮጵያ ጥራይ ከገልግል ዝኽእል መንግስቲ እያ ትደሊ ስለዚ ምስ ኢትዮጵያ ኮይነ ክሰርሕ ትብል ተኮይንካ ኣብ ደገ እንተለኻ ከም ተቃዋሚ ዝኾነ ይኹን ሓይሊ ዘይብልካ ተኮይንካ ልክዕ እዚያ ታምራት ዝብላ ዘሎ እሳ ዓይነት ሰብ እንድሕር ኮይንካ ጥራይ ኢትዮጵያ ክትሕግዘካ ትኽእል ወላ ብኣፎም ተዘይነገሩካ ብትክክል ነዚኦም ዝደልዩ ንሳቶም ኤርትራ ትበሃል ሃገር ኩሉ ነገራታ ንሶም ዘመሓድርዎ ኣብኡ ዘሎ መንግስቲ ዝኾነ ንዖም ስጋት ክፈጥረሎም ዘይክእል ንሓዋሩ ድማ ካብቲ ሓለፈ ታሪክ ባርዮሞ ተቃሊስና ናፅነት ከነምፅእ ስለንኽእል ዝኾነ ይኹን ኣንፈት ናይ ቃልሲ ክግበረሉ ዘይክእል ዓይነት እዮም ዝደልዩ እዚኣ ድማ ተቃዋሚ ያኔ ኣብ ኤርትራ ዘሎ ስርዓት ኣይቅበሎን እየ ክቕየር ይደልየ ፍትሒ ዲሞክራሲ ከምፅእ ደልየ ክትብል ትኽእል ኢኻ መሰልካ እዩ ፅቡቕ እዩ ምስ ኢትዮጵያ ክሰርሕ ከለካ ግን ናይ ኢትዮጵያ ናይ ሓዋሩ ረብሓ ወይ ከዓ መርገፂ ነዛ ታምራት ዝብላ ዝፀንሐ ተጉልሕ እያ ሕጂ ናይ ተጋሩ እንታይ መርገጽ ናቶም ኣብዚ ዋን ዝተፈላለዩ ርእቶ እዮም ዛረብ ዘሎ ተጋሩ ኣቢ ፃውዒት ይገብረሎም ከም ዘሎ ምስኦም ምስኡ ኮይኑ ክሰርሑ ይደልዮም ከም ዘሎ ወላ ብኣምሓራ ይሕግዝዎ ከም ዘሎ ዝነገር ግን ትግራይ ድማ የገበርናያን ይብሉ ብወገን ኤርትራውን ምስ መን ክኾኑ እዮም እስከ ሓደ ኤሊት ናይ ትግራዋይ ኣብዚ ቀረባ ዝተዛረቦ ንስማዕ እሱ ድማ መርገጽ ናቶም ንምርዳእ ክሕግዘና ድሕሪዩ ሓንቲ ፅብቕቲ ዘረባ ናይ ጀነራል ስብሓት ኤፍሬም ክሰልመና ግን ኩነታት ብጣዕሚ ከቢድ ክኸውን ኣሎ እግረ መንገዲ ድማ ጥራይ ሓደጋ ኣይኮነን ማለት በታደ መልኩ ዓና ዓይነት ሓት ክንስ ሓደጋ ጥራይ ንጽበይ ዕድል እውን ከም ዘለዎ ክንጽበይና ክልተ ሞናስተርስ ዝመስሉ ኣውቶሪታርያን መንግስታትስ ትግራይ እንድሕር ቢሎም ኮይኖም እናታቶም ምድኻሞም ክንዓና ይጠቕመና ስለዚ ጥራይ ሓደጉ ጥራይ ክረኣየና ይብለና ንዑ ዝብለከ ዘለኹ ሓድሽ ለውጢ ክመጽእ እዩ ብስሩ እውን መጽእ እዩ ኣብ ድሕሪ 2018 ኣብ ምብራቕ ኣፍሪካ ክንደይ ለውጢ ፈጢሩ እዩ ናይቲ ለውጢ ውፅኢት እውን ናይ ትግራይ ኩናት ኣብ ትግራይ ዝበፅሕ ሓደጋ ናይ ሃገራት ርክብ ዘምፅኦ ውፅኢት እዩ ምስ ጥራይ ኣይኮነ ናይ ቴክኖሎጂ ውፅኢት እውን ዝፈጠረ ስለዚ እዚ ኣባና ዓብዪ ኢምፓክት ከም ዘለዎ ተቢልናስ ነዚ እንታይ ኢና ንገብር ዝብል ሕዚ ኢና ክንሓስብ ዘለና ዓብይን ዳይቨርሽን ይጥቀመሉ ዘሎ ናይ ህዝቢ ተቃውሞ ንምባል እዩ ዝብል ንዓና ይጠቕመና ይኹን ዋላ ይኹን ዝተኣተወና ንሕና ዓብዪ ንኤርትራ ይፈትዋ ድዩ ከምፃ ድዩ ደልየ ይደልነት ንሱ ኣይኮነ ትሕተና ንዓና እንታይ ይጎድእ ኢና ክንሓስብ ዘለና ብከምዚ ተተንቲና እውን ንረኽቦ ሕዚ ኣብ ኤርትራ ከም ተጋሩ ኮይና ኣብ ኤርትራ ዘለና ትንታነ ሓድሽ ክኸውን ኣሎ ክቕየር ኣለዎ ዝብል ኣሎ መረሳ ከመይ እዩ ትንትኖ ታዩት መነፅር ንክኸውን ዘለዎ ረብሓ ትግራይ በየናይ ሳይድ እዩ ብሰሜን ድዩ ብደቡብ ድዩ ዝብል ረብሓ ትግራይ ኣነ ብመሰረቱ ንሰሜን ኢለ ዝኣምን ናብ ባሕረስ ሕዚ ብኸመይ ይኸውን ኢኸ ተሓስብ እየ ዘለኪ ምስ ኤርትራውያን ማለት ኢሳያስ እናሃለወ መቸም ረብሓ ኣለና ኢልካ ትንትን ይትኽእል ኢሳያስ እናሃለወስ ትናቱ ስርዓት እናሃለወ ናይና ረብሓ ይብልና ነው ጭፍጨፋ ጥራይ እዩ ዝመፀና ስለዚ እዚ ምቕባፅ እዩ ዘድሊ ኣብ ኢሳያስ በዚ ሕዚ ክንተዓረቕ ኢና ኢልካ ይትሓስብ ንዑ እውን ይመስለኒ ከም ብጣዕሚ ጎበዛት ምሁራን ከምኒ ዮሴፍ ገብረ ሂወት ተጋሩ ሲ ናብኢኹም ናብዚ ዘይተማዕዱ ናብዚ ሓቢርና ዘይንሰርሕ እዚ ማለት ማለት ናይ ኤርትራ ሉዓላውነት ምጥሓስን ቅማረ ዘለዎ ፍልስ እቲ ዮሴፍ ገብረ ሂወት ምሁራት ናይ ኤርትራውያን ዝብሎ ዝፀንሐ እዚ እዩ እቲ ዘረባ ናቱ እንታይ ምዃኑ ክትፈልጡ እቶም ትግራይ ምስመን እቶም ኢሊት ናይ ትግራይ ምስመን ከም ዝሰርሑ ክሰርሑ ከም ዘልዩ ዓፅንሕሮ ዘለና ሓድሽ ዝዓመቱ
ቅማረ ዘለዎ ፍልስፍና ዘለዎ ናይ ገዛ ርስና መንነት ኣለና ዝኾነ ሓድሽ መንነት ያድለና ናይ ጥልያን ያድለና ናይ ሻዕብ ያድለና እንጂ ነዚ መንነት እዚ ክትጉሕፎ ክትክእሉ ለኩም ኤርትራውያን ክንከውን እቲ ኤርትራውነት ገደሉ ዘይኣቱ እታ ኤርትራ ትበሃል ገደላ ዘይተኣቱ ንትግርኛ ዝዛረብ ሕብረተሰብ ኣጥፊኢኻ ኣብ ኤርትራን ኣብ ትግራይን ዘሎ ሕብረተሰብ ኣናቂካ ክስራሕ ዝድለ ዘሎ ኤርትራውነት ገደሉ እቶ እታ ኤርትራ ንባዕላ ገደል ትእቶ ልዕሊ ህዝቢ ትግርኛ ክንሰርዓ ይንኽእልና እዚኦም እዮም እቶም ምሁራት ኢሉ ክጠቕሶም ፀንሐ ማለት እዩ እውን ዘለዎ ረብሓ ትግራይ በየናይ ሳይድ ብሰሜን ድዩ ብደቡብ ድዩ ዝብል ረብሓ ትግራይ ኣነ ብመሰረቱ ንሰሜን ኢለ ዝኣምን ናብ ባሕርስ ሕዚ እዚ ክንተዓረቕ ኢና ኢልካ ይትሓስብ ንዑ እውን ይመስለኒ ከም ብጣዕሚ ጎበዛት ምሁራን ከምኒ ዮሴፍ ገብረሂወት ተጋሩ ሲ ናብኢኹም ናብዚ ዘይተማዕዱ ናብዚ ሓቢርና ዘይንሰርሕ እዚ ማለት ተማሲ ናይ ኤርትራ ሉዓላውነት ምጥሓስን ዘይምጥሓስን ጉዳይ ኣይኮነን ንሕናስ ምስ ኤርትራ ብኸመይ ኢና ንነብር ኢና ክንውስን ዘለና ሃገር ኮይኖም ጎረቤት ኮይና ኢና ንነብር ብሰላም ኢና ንነብር ወይ ድማ ድሕሪ ኢሳያስ ካልእ ዓይነት ፖለቲካ ስርዓት ክመፅእ ይኽእል እሞ ድሕሪ እንታይ ይህልወና ኢና ተንቲና ኢና ንነብር ሕዚ ዝብለክ ዘለኹ ተዓንቶ ኣብ መብዛሕትኡ ዝሪኦ እንታይ እዩ ናይ ኤርትራ ጉዳይ ንሪኦ ተጋሩስ ወይ በቲ ናይ ሕወሓት ዝነበረ ትንተና ኢና ንፅሎ ወይ ድማ ሻዕብያስ ጨፍጫፍን ወራርን ብምዃኑ ኢና ንፈልጦ ናይ ኤርትራ ግን ብጣዕሚ ዝተወሳሰበን ናይ ትግራይ ጥልቂ ዝኾነ ትንተና ዘድልዮ እዩ ከምቲ ዝበልኩ ኤርትራስ ኣብ ዓለም ዘለዉ መንነታት ዝመከረ ሃገር እዩ ኣካል ናይ ትግራይ ነይሩስ ኣደሊስ ንክሱም ነይሩስ ጣልያን መፅኡ ናይ ጣልያን ኮሎኒያሊዝም መምፅኡ ንሕና ፒኮሎ ሮማ ስልጥናት ኢና ኢሎምናስ በላዕቲ ጣፍ ኢሎምናስ ብፍላይ ናይ ፋሽዝም ማለት እዩ ንሕና ስልጥናት ኢና ንስኹም ድሕራት ኢኹም ተባሂሉስ እዚ 52 ዓመት ዝፀንሐ መንነት እዩ ድሕሪኡ 10 ዓመት ሙሉእ ኣብ እንግሊዝ ፀኒሖም እዮም እንግሊዝ መፅኡ 10 ዓመት ከመሓድሮም ከሎ እንታይ ኢሎም መስጊ እንታይ ኢኹም ደልዩ ተባሂሎም ዝደልይዎ ይፈልጡ ነይሮም ገሊኦም ምስ ኢትዮጵያ እቶም ዝበዝሑ ምስ ኢትዮጵያ ኢና ይብሉ ነይሮም ታሪክ ምብልሻው ትርእይዎ ኣለኹም ኤርትራውያን እንታይ ከም ዝደልዩ ኣይፈልጡን እዮም ነይሮም ያይ ንስኹም ኢኹም ትፈልጡ ነይርኩም ሽዑ ህዝቢ ኤርትራ ግን ናፅነቱ ይደሊ ነይሩ ብሰንኪ ናይቶም ረብሓ ናይ ኣሜሪካ ንረብሓና ክንብል ኢና ንፌደሬሽን ንትዋ ኣለና ኢሎሞ ኦፍኮርስ ገለገለ ነይሮም ከምዚ ሎሚ ክንሪኦ ፀናሕናት ዮሴፍ ግብረሂወት ኤርትራ ገደላትቶ ዝብሉ ሽዑ እውን ነይሮም አንድነት ዝበሃሉ ንሳቶም ምስ ሃይለ ስላሴ ኮይኖም ግን እቲ ኤርትራ ናፅነታ ትቃለሶ ዝነበረት በዓል ኣቦታትና ወልደ ማርያም ንነዊሕ ዝተቃለስሉ ከምዚ ይከውን ገይሮም ስለዚ እንታይ ከም ዝደልዩ ኣይፈልጡን እዮም ነይሮም ክብሉ ከለዉ እቲ ብድዕናቶም ንሱ ድማ ድሕሪት መሊስዎም ዘሎ ክሳብ ሕጂ እቶም መታሓት መስሉም ከዓ ንሕና ሃገርና ኢትዮጵያ ኦርቶዶክስ ስለዝኾነት ዘይንኸድን ንሕና ናብ ዓረቢና ንኸይድ ይብል ነይሩ እንግሊዝ ብጨነቆ እንታይ ገይሩ ኤርትራውያን እስካብ ምስ ባዕሎም ምስ ጎረቤቶም እዮም ዝመሳሰሉ እሞ ንኤርትራ ናብ ሰለስተ ንኽፈልና እቲ ሃይላንድ ኤርትራ ንትግራይ ንሃቦ ምዕራብ ኤርትራ ንሱዳን እቲ ዓፋር ድማ ናብ ኢትዮጵያ ንሃብ ዝብል ፕሮፖዛል ሒዙ መፅኡ 10 ዓመት ትሕቲ እንግሊዝ ፀኒሖም እዮም ድሕሪኡ ኣሜሪካ መፅያ ፌደሬሽን ሒዛ መፅያ ፌደሬሽን ድማ እንታይ ገይሩ ኢትዮጵያን ኤርትራንስ ኢትዮጵያ ኣህዳዊት ኤርትራ ፌደሬሽን ኮይና 10 ዓመት ሙሉእ ብዩናይትድ ኔሽን ኣብ ናይ ኣፍሪካ ናይ መጀመርያ ዴሞክራሲያዊ ሕገ መንግስቲ ዝበሃል ተዋሂቦ ኤርትራ ባዕሎም ኣይኮኑ ሰሪሖሞ ዩናይትድ ኔሽንስ ሕገ መንግስቲ ሰሪሑ ብፌደሬሽን ኢኹም ትነብሩ ኢሉስ 10 ዓመት ብፌደሬሽን ፀኒሑ ፌደሬሽን እንደገና 10 ዓመት ፈሪሱ ድሕሪ 10 ዓመት ሃይለ ስላሴ ናብ ኢትዮጵያ ምፅኦም 62 ማለት ድሕሪኡ 30 ዓመት ሙሉእ ኤርትራ ኮይና ፀኒሓ ድሕሪ 30 ዓመት ሃገር ኮይና ኤርትራ ሃገር ዝኾነት ብናይ ሕወሓት ፍልጦን ብናይ ሕወሓት ኢህኣዴግ ፍልጦን ብናይ ትግራይ ቃልሲ ሓቢሩ ብዝተኻየደ ቃልሲ ሓቢርና ብዝገበርና እዩ ኤርትራ ነፃ ወፅያ ትግራይ እውን ኣብ ኢትዮጵያ ፀኒሓ ናይ ኢህወደግ መንግስቲ ድማ ፍልጦ ሂቡ ካብ ኩሎም መንግስታት ዝተፈለየ እቶም ኣብ ትግራይ ዘለዉ ኤሊት ረብሓና ንሰሜን እዩ ክብሉ ከለዉ ከምዚ ምሳና ሰሪሖም ኣይኮኑን ጎቢጦም ረብሓ ንክገብሩ እዮም ስለዚ ሴም ፖሊሲ ተጋሩ ምዘርብሖም ክኸዱ ምርጫኦም እዩ ኣይ ዶንት ኬር ኢትስ ኖት ማይ ቢዝነስ ኣክቹሊ ግን ከምዚ ሓልዮ ዘለዎም ናይ ህዝቢ ኤርትራ ፍሉይ ድንጋፆ ዘለዎም ኣይኮኑን ጀስት ኣባውት ናቶም ረብሓ ተመሳሳሊ ከምቶም ካልኦት ረብሓ ሕቶ ስለ ዝኾነ እስከ ንእሽተይ ዘረባ ናይ ስብሓት ኤፍሬም ምስማዕ ኣብዚ ኩነታት እዚ ክሕግዘና ዝኽእል ሓደ ካብቲ ኣዝዩ ለባም ብሱል ዝኾነ ዘራርባ ናይ ነዊሕ ኣርሒቑ ክርኢ ዝኽእል መራሒ ናይ ኤርትራ ዝነበረ እዩ ሕጂ እኳ ምንታይ ፅላት ከም ዘሎ ይፈልጥን እየ ግን ፓወርፉል ስፒች እስከ ንስማዕ just give me 1 second كسمعكم كيف روي حفل تبرابر نقح زتباهله سمري وتمسئر السخاد ما نسخان كمهور نبجزع وجنكا قلات كبتور ور فلتت كقنعيو مسحو خام خر مربب حنبب مكت كالق ورا مسلالو مزي بقعتنا متاي بقعتنا اكوبي ما حزبي بقعت ودو خستو والكستو بقعت كوينو ترجم يولنا بهاجر ابنت كون خلو مرحو خلو كون ترجم يولنا تبقعت بهاجرات درجات حتى نا اكوبي كومو سلو زخونه اتمنبار نا هاجرات كبي زخون حزب كل حسري نحزب حيال تقبرو حزب زقبرو
موداب منكح معتاق زمن أو تكنولوجيا زعتها كل ساعة علي موداب دولة سواد دوا دي إذا زي سبب بعلو ترح يسرح نقحت نبي حق مسجزية خيز غير أسأل نقحتنا تحف زبل تقيني موداب منكح معتاق زي نتهزب قبره الجغراف سقطات تقوم يتقومون نخفت لهم طفو أقات أميتات مزماز زعب نجاري أبدك أسب كفتي لا كم زع عيننا كاميرا ريحمام كتكفتن كتعصن بسكن الحرق إنك تقول تهزبها الكاميرا هذا شح عمتنا عالم سلز مرحو زب اللي شحتات تزحزون نوع حتتي معربا وعالم هذا شح عمتنا عالم سلز مرحو زب اللي شحتات تزحزون نوع وان تقيمون لي كفتي لا تعصوت قلا كي تعصوت كلا تاريخها سئل كلا خسب مالتي مسخلو ماني ودماني تفلطت قلا تغفيتا عند حدي تتقم كلا جن سلم ترحيقات تركب زغاء ترقم يولي قطباو معبالة ويتقطباو قدنا نولدلنا نخمز مثلا قاعد أمتات كنت قوملو ساعة ترحي دخل نخالي سب كترد قليل ودسب النفس خردو قنا عقبتي أكلوني أكان حيالي ودسب بزح نقر قبر خيل نسب كرد خيلو صبو نفسه غيرك أزي خبيتي نفسها مغيار لبونا ينانولو ودسب لبونا خقبر سقمالو نفسها مغيار لبونا يدبال نخالوت كترد قن فلتت راح يدد لك فلتت أتاو تخسوا تاي داخنك جا حف مو بلاو أبجع خاتوا أتي هذا فتن حاجة صبوا الله دحين دلو حاجة نتسألني حكوا ده كلها تنقموتنا أقاتي مكادلو صبوا يكون دحاني إذا شيء قالوا ترى قالك إذا فلتت راح يدد لك نفسها كيرك لبونا أزيرك أضخنا نجار كبيدي وتسبب كأزعابي بدهناتو كم يجر لبونا ماستركم زقوري نعم سبب تعيق كوني ترح يدمر ندحر تماهير ترح كاي تعيد خون كتي إذا حدين تعيد خون مهر ندحر تماهير خاط تعيقهم نزغل تازي كتقبر تقينك مجمر أنك مغلون كتراوس أزقباك تمرتن حكمنا ناس أخونا له وتحكيم صبوا يسمعون خون هذا حكيم أبقاله بس معك أنتات نحرينا 10 شح 15 شح نتقنا تنيشتي جرقة 15 3 شح أزي أقداسي تمرتي أبكال جزي كم سألكم يا خيتنا وحنا أنت فيديو جن أجين تحبرت سب أنتي كهونا له نمنتي بدحري تمسيه كل زين سمع زلنا كل جزي دلوات كان كهونا لنا لأنه كل دما لبونا كلوانا له لبونا مال دما نتنفلت فلتت كنبرة خلنا نحنا نحبرت سبنا بخمي كنت عمان خل مجمري أنا كم قل سب سلزمهر بقول لك حلاف النت وسد سلزي تمهر كل زول عدلاتنا يتمرت تتقب أبيت كازول تمهر نجزي خاي تباخنه زي حج فيديو تريز الله بزعب هاجر كان خدفلت انتي كاير له حق زكاي غل كاوز بلس تقول له دما سمع ينعو كالي نيكو طبخا معراري صباح نقو عدنا بزخونه عدل تتقفيتو تراي جبو لنوح ملحظ لو زي كونس فلطاز زلون ገንዘብ زلون كلي كل تزين كدليوم فلطاز زلون ገንዘብ زلون تتخيل كلتي كلوا كفصعر تزي لكن انت وحده بحده صبقتلو صبق سرعه صبق تمرتي مويا يقبركو تبل تخينكا ገንዘብ ክትحز عليك مخنياتو تتمرتي انت حليفك ገንዘብ ክትحز عليك كلتي انت حاسكا تزبلصيو بعقمها مالتي يعني انا ابنت كلتي لني زبل تعدل تتخفيتو بعقمي كبرك تخلي بعقمي كسره خلي كسره خلي دما زبل امنت علني كل غزي دما عالم كل غزي مدرخاتنا غيرت يا تخي كغيري كل لو تخماتي بينايلو بخمي اي دون نو كماتي لوتي سلازي بقل لها تدالو ابتك خازلو عدلات كل تتقملو نتتفلطو صبغ زبالكا تتقملو كل نجر نعهاك حجز كتاكم يخلي زبالكا عدلات كم تقام عديتو وعل ريد زخونه زيغا كون لك إيرترا فلوي عرب وي فلوي تشايناوي وي فلوي صعدامت يكون انفستيجر كحلف الله نحنا هنا كابانا يا رخيباسينا نحنا انت خوينو تعدل دما اي هوب ريلي تابو ابيرترا زلو منغسي زخونه ترانسفورميشن كغبر وي لوط نخغبر تصبيت علني بزع صقمات كل وخل ابز حلف فيديوتات ريكم ازي صنع عقدا كم زلو برتع محلخات كم زلو نزخ الصغرت خوينكا كن يتكات امريكا بمصباي زي كونه استفلالي منغتات غيركا حزبخا اتناتكا صقمناتكا قانزاناتكا حمامناتكا شجر زردا حزبخا نسك حجزك عدل كفتلو بتسب دغ زلو انفست غبر عدل غبر خنبل كلنا سسعي كونن نتاوشت زلو كتقم تخوينو تب دغ زلو سبيك حجزو زخد عدلات بمفتار زدما نخل تربحنا يتهاجر كسرع زخلي اي ريلي هوب تمصلوا زلكم حبريتا زلكم تسمعنا زلكم نزي نجر ز مغبار تبغسو تغبرو قد محجن تزي تخاله بحجي كغبروا لزغل سله حزبنا سله تزوصع زلو حزبنا هاجرنا
نختكم زخنا نجار تبقسون نخفتن يمحتن نايلو مارساب زخودي ناتكم حجز ناتكم دقف ناتكم لايك مقبار ديو كومنت مقبار ديو شير مقبار ديو أبالات نزي channel مقبار مخان أقدر سنة هلو نابلكو نايلو مارساب زخودي أفكارك ساب نرغب سوسبوغ منيلكم شاو نابلكو كسانا بتكمي مزياخ قد فكمي